ወለደ ምን ሐዋርያሁ አነ ያም ከዘወለች ወላማን የዛቀ ማህተመ ድንግልና ጀንበለ ሙስና እምድኅረ ልደቱ ሰላም ለእግዝእትየ ማርያም ድንግል እንተወለች አምላከን ዘይትነሰት መሰረተ ማኅፀንኪ ሰላም ለእግዝእትየ ማርያም ድንግል እንተወለች ንጉሠ እንዘይትረሃብ ወንዘይትወለድ አንቀጸ ማኅተመ ድንግልናኪ ወተሰመይች እሞ አመተ በልደተ መድኃኒነ ቅዱስ ሰላም ለእግዝእትየ ማርያም ድንግል እስመ ረከብች ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ምስለ ኩልነ ሕዝበ ክርስቲያን ለዓለመ ዓለም ምስለ ነፍሳ ቅዱስቲሃ ወአመቲሃ ዋትህለት ወይ ቤላሎ እሞ እግዚእ ኢየሱስ ክርስቶስ አይ ሐዘን ዘያበምና ሐዘናት ዘረከበች እንቲአየ ወትቤሎ እግዝእትነ እግዚእ ወአምላኪየ እሉ እምንቱ ሐምስቱ ሐዘናት ያብያ ረሃቤ ወምኔሆሙ ሰበተነበዩ ስሞት በእንቲአከ በቤተ መቅደስ ከመ ይቅትሉከ አይሁድ ወቃሎ ሰበ ኃጣይኩከ በቤተ መቅደስ እንዘ ሐሰሰከ ሰለስተ ዕለታት ወሳልሶ ሰበ ዘክር ዘኦስሩከ እደዊከ ወእገሪከ ወአመ ቀሰፉከ በአውደ ጲላጦስ ወራብከ መሰቀሉከ ማእከለ ክልኤ ፈያት በዕለተ ዓርብ ርቆከ ወቅንወከ በሐመዝ ወከመ ወደዩከ ውስተ መቃብር ሐዲስ ወይቤላ እግዚእነ ወለላይቱ ድንግል ማርያም ተዘከረ ሎቱ ሕማማተ ወሐዘናተ ዘረከቡች በእንቲአየ ዘይብሎ አቡነ ዘበሰማያት ወሰላመ ገብርኤል አነሴሪ ኃጢአቶ ወአወርሶ መንግሥተ ሰማያት ወአውጽሐቤሁ ምስሌኪ ወመጽሐቤሁ ምስሌኪ ወወላዲተ ወአስተርእዮ ክብር ለክርስቶስ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። አብ ወወልድ ወመንፈስ ቅዱስ ሪስሉ በጊዜ የእዚያኒ ወዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ በጊዜ የእዚያኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩለ ጊዜ የእዚያኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩለ ጊዜ የእዚያኒ
وزلفني والعالم عالم آمين ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ይደሉ ለአብ ወወልድ ወመንፈስ ቅዱስ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
ሃት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወመንፈስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ አሜን። አንሃል ናሁ
ክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ወልድ መንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጸባኦት ፍጹም ምሉእ ሰማያታዊ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጸባኦት ሰማያታዊ ምድረ ቅዱሳተ ስብሐቲከ ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጸባኦት ምሉእ ሰማያታዊ ቅዱሳተ ስብሐቲከ ከመ አንሃልካ ቅድመ ኢያሪኮ በእደ ኢያሱ ገብርከ ከማሁ አንህል ቅድመ ኃጢአቴ ወኃጢአተ ኩሉ ሕዝብከ
ሃሌሉያ ማርያም አድነን ናዛዚትነ ማዘን በመዋልጅ ተጸውረ በእጅ ጸሎት ወጣን ኦ ማርያም ተስፋ ለቅበጻን በዚህ ጸሎት ወጣ ለናዘዘወትን ነንስተዝ ወላዲተ አምላክ ማርያም በይነዛ አቅረብ ኩለች የተቃለ ይባቤ ፈትትም በከታዎች ማዛ ከርቤ ተነዳይ በሴ ወለዘረከቦ ምናቤ ህብስተ ከመድሳያ ስብሐት ለኪ ማርያም ስብሐት ለኪ ማርያም ጻድቃን ዘንድ ስብሐት ለኪ ማርያም በልቆረቱ ለዘና ስብሐት ይደሉ ለታመረችው አማን በረኸታና ያዴና ቅድስት ድንግል ምሳና ያህሉ ዴና ቅድስት ድንግል ከምተም ቅድሚ ሕጂ ናብ ወድኽ ዘማለድ ክለማ ማለድልና ከምተም ዝለመን ክሎም ለምንልና ከምተም ፀግዝኾም ከየም ንዓና ድማ ፀጋ ኾነና ጾምና ባርከልና ቀድሰልና ነቢያት ከም ተቀበልካሎም ንዓና ድማ ተቀበለልና ነብሳታ ጉዲቲካ ማቲከ ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነብስ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናፃና ንዓልና ንበል አቡነ ዘበሰማያት Tabaannu nasuudha. ዓለም ዓለም አሜን። ሰላም ቅዱስ ገብርኤል መልአክ ማርያም ክርስቶስ ከመፍላታዊ تأمره لملاك كبر ميكائيل لك ملائكة بسوى سؤول بند مفرح تنودنا هو أسر كوتوي كنوج ما تكني أدهن قال هنا مدود رسوه بطرع له تكنا فيه يسورن حتى تلقي يندفن أيا أو هناك هابل يركبنا لكلنا إلا من قصة مثالية فيه نقرأ أمثال موضوعات حب وفكرة يتعاطف رهان إسات وذلك يسئل مرته وكل جزء ويسبقها بذيابير بأنت كله زمن أقوال أمهيها ويفتن وريده يردوهم ويدهنهم وللي يتوهوا ويسموهم وطلتهم ويدهنهم وللي يتأمنوا ويستطعهم وللي يسئلوا وللي يذكروا اسمه بأمين أمهي ببهر وبيفس وبس كله فنوت وكله أتباهم نبيات وقعات يدهنهم نواء إن كان دينوكم وللي تقبائكم زيه وكما كنا قدامي بأحدو موائد يسوع بذهان سبب بيرغل طهروا ما دتباير وسببته تطينو دبهامر وسببرهكو نستيتا بيبس وبته مايكل باير تنسأل إليهم أبي نفاس كالتقوا يستأموا وتلعالم ما يبل باير وتوسكم واقده وسوى التقوا لموت تلوى تلعالم ما يبل باير بل أهمار ومسا أبي ما يبل وفرفرق يقفت أمه وصبر إذن كما متأم هاقل ومسنا ومت أكوي هذا من ترار هذا وهاتو ذات هنوم وإن
ወይናዝዘሙ ወቀብፁ ተስፋሆሙ አሚሃ ይእተአሜረ ጸርሆን ዘይብሉ ከመዝ ሊቀ መላእክት ሚካኤል አብይ ወግሩም ሰርዌሆሙ ለኃይላተ ሰማይ እስመ አንተ መላከ ሳህል ወመላከ ኃይል ኦ መልአከ መላከ ምህረት ኦ መላከ ሰላም ነጽር ለእሌነ ርድአነ ዋድኅነነ ኪያነ ምንዱባነ ወሰአል ሀበ እግዚአብሔር አምላክነ በእንቲአነ ከመ ንድኀን እሞተ ኃጢአት ወሀጉል መናሁ ከደነ አዕይንተነ መንጠላዕተ ሞት ወሬናሃ ለጽላሎተ ሀጉል ወሙስና አውየው ኩሎሙ እንዘ ይብሉ ከመዝ ወጸርሁ ሀበ እግዚአብሔር በምልአ ልቦሙ ወከልሁ በአቢይ መሪር ወበአንብዕ ውዑይ እለ ሀለው ውስተ ሐመር ከመ ያድኅኖሙ እሞገደ ባሕር እሞገደ ማዕበለ ባሕር አሚሃ ይእተአሜረ በይእቲ ጊዜ ሰምዐ እግዚአብሔር ስእለቶሙ ወሐዘነ ልቦሙ ወሰቢሃ ወረደ እምሰማይ ቅዱስ ሚካኤል ሊቀ መላእክት አሐዞ በእደዊሁ ለውእቱ ሐመር ወሰሃቦ ወለእለ ሀለው ቦቱ አውጽኦሙ እንተ የብስ አውየው ሕያዋኒሆሙ ወአደው ሕያዋኒሆሙ ወኢነከዮሙ ንስቲተ ትውሱም ለግሙራ ወዜና ወዘንተ ተአምረ ለኩሉ ሰብ ወሰብሕዎ ለእግዚአብሔር ዘያድኅኖሙ እሞገደ ባሕር በእዴሁ ለቅዱስ ሚካኤል ሊቀ መላእክት ወእሉ እሰ ነበሩ ዘይገብር ተዝካሮ ለለኩሉ አውራህ አማስሮ ሰሪዩ እስከ ዕለተ ሞቶሙ ቅልብልናሁ አሰብኮቱ ለዝንቱ መልአክ ክቡር አብይ ሊቀ መላእክት ሚካኤል ቅዱስ ሚካኤል ዘወስዋት ከመ ዜና ሰደነ በአቅራቢከ በደማዊ ደብተራ አለው ኤልያስ ወዕዝራ ቅዱስ ሚካኤል ቅድመ መንበሩ ላሉ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ርኢካ ተራዳእኻዮም ንዓና ድማ መልአከ ቅዱስ ሚካኤል ርኢካ ተራዳእና ጾምና ባረኸልና ቀድሰልና ነቢያት ከም ተቐበልካሎም ተቐበለልና እስኻ ትሪኦ እስኻ ትቕበሎ ጾም ግበረልና ብርሃነ ልደትካ ድማ ብሰላም ኣብፅሓና ጾም እዚ መዓ ዘቑርር ውግእን ወረ ውግእን ደው ዘብል ነዚ ሕማም ኣሪሕቑ ድማ ፈውሰ ምሕረት ዘምፅእ ጾምን ጸሎትን ግበረልና ነብሳተ ኣጉርቲ ኳይማትከ ገብረ እግዚኣብሔር ሃብተ ማርያም ተክለ ሃይማኖት ወልደ መድህን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጻናና ዓልና ንበል አቡነ ዘበሰማያት ሰማያት ነበር አቡነ ስምከ ይቀደስ መንግሥትከ ትምጻእ ማይኩም ማምድር ይኹን ነገራና ለማህበና ንሕና ንዝወደል ወደለም ወደለም ሰናሕተከ ይተስፈና መንግሥትን ኃይልን ክብርን ዘላለምና ትካይሙ አሜን አዴና ናይኩም ስገብ መላሳ እንግዲህ አሁን እንግዲህ ሀደ እግዚአብሔር ጎይታ ሰራዊት ሰላም ለክልኹ ንስኻ በነስምረኽቲ ረማህፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልካ ምንታና ማለት ለምንና ኢየሱስ ክርስቶስ ቶመስም ለዘይጸውዖ ኢየሱስ ክርስቶስ ውስተ ሕይወት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይሰሞ ከመ ይባርኩነ ይበሉ አራው ለሰማይነ ይዞ ኢየሱስ ክርስቶስ አዝእትዮ ምስሌሁ መስቀለ ሞቱ ቅድሜሁ ዋና አምልኮ ሥጋሁ አዘቅተ ወይነ ገበሁ ያባነ በዘመራሁ ውስተ ደብተራሁ ቤትጋቡ ለምሳ ስርጎዋን አራው ሰስየ ወለነቃደም ከነረዊ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ዘንራዮ ሰስያ ሱራፊ ለስለተ ነደይ ወባሞትከ አምላካዊ ለቁስልናትዮ ስጋከን ጠግቦ ወለነቃደም ከንሰርቦ ኢየሱስ ክርስቶስ በገዘ ጎቦ ለላይከ ምስለ ሴዛልቦ ይተወልደ ማርያም ዘይቤለከሙ አይጉራት ዓለም ለይሁድ ከመ ከልብ ርሂቦ
ናብ ዳልቫደየ በናም ኮንኖ ስለደመገቦ ክቡር ኢየሱስ ክርስቶስ ያሰማያቱ ይትዋቀሱ እንቲአየ ለወረድ ዘይቶትከ ከመገር ህዳድ ብሩር ሃሌሉያ መሳይለ ምህረትከ ኢየሱስ አድኅነነ ታግሎ ሥጋወነ ስብሐት ለከ ኢየሱስ በአፈ ኩሉ ቅዱስ ለሩቃን አዳሴ ሥጋወነ ዘይትሰ አርንጉስ ስብሐት ለከ ኢየሱስ ቃላብ ቅዱስ تعارك أيام تعارقنا بعين مرات قدمت أيامنا قمنا ياتكم كل أكلاتنا كبحما كراتسم كاتسمد عزقر الزور أتأقبرتك ناتك እግዚአብሔር ሀብተ ማርያም ተክለ ሃይማኖት ሁለተ ሚካኤል ነፍስ ሁሉም ሰማዕታት ኤር አበልና በሐዘን ዘለና ሰማያት هللويا تسهلني እግዚኦ ተሳለኒ ስመቺያከ ተወከለት ነፍሴ ተሳለኒ እግዚኦ ስብሐት ወውዳሴ እግዚኦ ይረፍ ነፍሳት አግብርትከ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናጻና ንዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ኩሉ ድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ዜና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለኩለኹም ብሕልና ክድንግል እስካሁን ድንግል ኢኻ እግዚአብሔር ጌታ ሰራዊት ሰላም ለኩለኹ ንስኻዕ ንስብረኽቲ ክብሪ ማኅፀን ክምሩኽ እዩ ኦም ለዘጸጋ እግዚአብሔር ምሳኺ እዩ ወፈጀቲ ደስ ይበልኪ ሓጢአትና ሓድገናና ፍትወትኺ እንታና ሃሌሉያ ወስራይ ላቲ ለነፍስየ ማበስኩ ለከ ወስራይ ላቲ ለነፍስየ ማበስኩ ለከ
ስብሐት ወውዳሴ ስብሐት ወውዳሴ አይረፍ ነፍሳት ከማርያም ተክለ ሃይማኖት ተወልደ መድህን ወለተ ሚካኤል ነፍሰ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ካይቀደስ መንግሥትካ ትምጻእ ማህበን አንድ ዝወድ እንደገና ኩፋድህነን መንግሥትን ኃይልን ክብርን ለዘላለም ናትካ ኢማሜን ወዴና ቅድስት ማርያም መና ቅዱስ ገብርኤል መልአክ ሰላምታ ሰላም ለክለሁ በዕልና ድንግል ዝጋኸን ድንግል ኢኻ እግዚአብሔር ጌታ ሰራዊት ሰላም ለኪ ንስኻ በነፍስ ብርኽቲኺ ብረማህተንኩም ብርኽዩ ወምልዕተ ጸጋ እግዚአብሔር ምሳኺ ወፍጽእ ደስ ይበልኪ ኃጢአትና ንሓድ ገለና ኢየሱስ ክርስቶስ ምንታና ማሕረት ዘመን ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ አለ ነፍስ ያሰሰተከ አርእየኒ ገጸከ አርእየኒ ገጸከ ወአስምዓኒ አለ ነፍስ ያሰሰተከ አርእየኒ ገጸከ አርእየኒ ገጸከ ወአስምዓኒ አለ ነፍስ ነፍስ ስብሐት ወውዳሴ ስብሐት ወውዳሴ እግዚአብሔር አብ ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ማርያ ዝማ በሰማያት ነብር አቦና ስምካ ይቀደስ መንግሥትከ ትምጻእ ከምከ ኣብ ሰማይ ይኹን ያለት እንጀራና ሎም ሀበና ንሕና መንግሥትን ኃይልን ክብርን ዘላለም ናትካ ኢማሜን ሰላም ለኩም በዕልና ድንግል ዝጋኸን ድንግል ኢኻ እግዚአብሔር ጌታ ሰራዊት ሰላም ለኩም ወምልዕተ ጸጋ እግዚአብሔር ምሳኺ ወፍጽእ ደስ ይበልኪ ኃጢአትና ወካዕብን አሰበኩ ተኵሎ
ሰላሙ አክብርቲከ ወአይማቲከ ከመ ነብሶ ያሬበ ውስተ መካን ስዑር ሀበ ማየ ዕረፍት ወያዕብር በዘባቲ በዘይትየሰብ ተስፋሁ ዘበሰማያት መንግሥተ ክብላ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ ዘለዕረፍት ስልጣን በቶ እግዚአብሔር አምላክነ እግዚአብሔር አምላክና አለና ኣብዚ ለምለመ ቦታ እናምናይ ዘላለም ሕይወት ብካየ ዕለትካ ኦም ብሕብረትከ ተተንስእ በቲ ዘይሕሰ ድማ ውርሰም ልነካ ኣለና በእንተ ነፍሳት አክብርቲከ ዋይ ነፍሳት አክብርቲከ ዋይ نفسهم حراجر كاب زي مكالم زي كباتنا كابت حبر كاتنس أي سماعات من قصة ما ورثهم بأنت نفسات أكبرتك وعيماتك بأنت نفسات أكبرتك وعيماتك عبد بسم زي تحاسب أن تمزف عبد زد الله خير من على يسمعوا حين زي رأيو أو جاب يرسل عسب كتب كلها أنا ومن عزز لسبع ومن عزز سبع مفنى ومن عزز سبع مفنى كونك كفل الصوص زباتو لك مثله ومثل قدوس منفس هات وإيه إذيني
ለዓለም ዓለም ሰላም አሁን ሀብተረ ይርሃቅ ምን ቆመና ተከሙ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ Yalaison, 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 Selos Kedos Maharenos Selos Kedos Selos Kedos ያዘተ መልአከ ኦደንገል ደስ ይበልኪ እግዚአብሔር ምሳኺ ፍቁር ወድኽ ጸልይልና ለምንልና ኃጢአትና አትገልና كل
ሐዋርያት ካን ካትኩም ትሪዮ ዘሎ አብያት ብዙሓት ነቢያትን ጻድቃንን ደለ ራእይነትን ካትኩም ሰምዑ ደለ ገነ ናኻይ ሰሙናታትኩም ግን ያ ዘሎ አንተኩም ታይዛኩም ታቲዮን ዘልካይ ምናና ወን ከማታቶም ቃል ቅዱስ ገልካ ግን ሰምዐን ግን ዘርህም በጸሎታም ብቃዓት ግበረና እግዚአብሔር አምላክና ማትን ተቀደምን አይርፎም ዛም አቡየም ናይኩና ካስለ ዝሆን ከምስጋና ክሳሪያም ነቀርባለና ዓለም ቅድመ ገጽክ ተፈትያ አይን ርእያ ጽድቀ ወወጽከ ከጻሕካዮ መርሚርካንስ ገለ ክፉእ ኣይረኸብካን ከምቲ ካልኦት ሰባት ዝገብርዎ ብኣፈይ ክፉእ ዛረብን እየ ትእዛዛትካ ፈጸምኩ ኣብ መገድታት ዓመፅቲ ተሓለኹ ኩሉ ሰዓት መገድኻ ሰጎምኩ መገድኻ ድማ ገስኩን መዝሙር 17 ካብ 4 እንቅድመ ገጽከ ይወፅእ ብድየ አይንትየ ንርእያ
هذا تفعلت زبلت منقص الطف بيد ما نرأسا تفعلت تودعيا أنا نجان أنت ببيئل زبل كم زوج كاب التبلس سيطان رأسو أنت تفعلت نتا منقصو كما إلى تقوم
أنا نجاننتي ببيئلزبول زوجهم كابكم كوس دقهم دأب من يوصوا مالو سلزين ساتهم فرادهم خون إيام أنا نجاننتي بس أب أملاخ زوجهم كابكم كنا من قصة أملاخ أبخاتكم بس هات تحيال سب أصوارو حزو جزاؤون تحلوا بزلوا طريتو دحني هون أبو زحي المسيو أنت سعرقنا نتزمنو زنبره أصوارو قدفو نتي زبزبزون يمقلو مساي زي كونه نسو مقانا انت ايو مساي زي اكب دما يزرو رخص منفس كابسب مسوص عرفت دليو ناب اصام بوتا يخيد مو انت زي رخبه نابتا توصا كلا بيتي داك من لسيبل اسمص ادما تخسيران تسليمان تصنحو عنسو يخيد كابو زغدو كالوت طبعت منافس تخا مسو يمالا اتيوم اب ايسفرو نتي سابتي كاب قدامايو دحرايو يقدو كاب أريت النبيات حنت قال كاب تودقسي سماين مدرين كحلف قلل بلا كرسة دك مزامرتو نأمن قال قدس بنجيل መጽሐፈ ኪዳን ዘነገሮሙ እግዚእነ አምላክ ሙዳን ኢየሱስ ክርስቶስ እምድረትን ሳይሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳተ አግብርቲከ አይማቲከ ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዝዕርግሉን ግዜ ኣብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። እታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ክንቲ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለዓለም ናብኣ ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ እፅይቲ ንመርዓዊኣ ማዕፃኣ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን።
أب جزء مرعو خابو خبلعون بوزا من كسع العالم هي وكينو خنبرن أب قدم حواريات قدس سقون كبر دومون سرعه أب جزء مرعو مبلع مستن زخانة دما بعلو يسوع كريستوس يو قدس سقون كبر دومون كسع العالم نسريت حاتيات بو هياوان كنكون ذهبنا أملاخنا بروخيو نعو كسع العالم عالم مسقانا يخنو أمين أين الصحات ألوت وقويتا كل عالم زحاس كاغزي أبير أبقص لنفسنا نسقانا منفسنا نتفوس نسخاها باب حد ودخا بقويتانا نبلخنا مدحينا يسكسوس نبنا بيطروس نسخاها وحيخا أبرز ذاك عودي أنا بيت كريستياني كان زينا يشوف لابد جيتا تاكن تخطوان كان نوتوان يقول لي مفتوح من قصة سمعت ناخذ وكاي عمد الله أسر كيف سماي تأسر قوني عمد الله فتح خير ما سماي تفتح قوني دبر كان نسخاها سويتنا نتنبرت كان كلهم ببسمهم وقال منفس قدس تفتحنا طاز وطن هنا حتى بدل نيام زخم كباي بقال باري خون فلتاتن بزي فلتاتن انت بدلوا وقويت انا ذو ما قلقلت خا ابوتاتين حواتين اديتاتين حتى حلوا من تم حطنا منكم وغا حتى نيام بدل نيام زخم كنا عين تحت باري خفتحني باب سلس قدس اب ولد منفس قدس لتفتحون ناطاز وطن هنا حتى بدل نيام زخم كباي بقال باري خون تفتحوا يخونوا او محاري فعل بوزح مرات مفكر سبتخن كاغزيابير أملاخنا عالم حتيات التاريخ غنا يسبوتنا نسم بارد كان السحوم تقبلنا إذا العالم يود برهان كامنا برهالهم وقويتا كل حتيات من حدا قال لهم نسخال وهم مفكر سبي خامك زيابير أملاخنا بعل بوزح مرات مع كازر حقيم حلت كاز بزح صادقنا عين باري حتيات يسري اللي نقول سبوتنا نسم بارد كان كابلن كام مرقمنا دحنهم وقويتا بالنزاربون بالنسورحون بالنحاسبون كلنا عخاز بدلنا كاحدا قلنا سريلنا نحسيلنا يقرب لنا زيابير أملاخنا نسخال وهم مفكر سبي خامو وقويت هذا فتحنا نتاز وطنا قبلنا نخلص خام فتحية محتاجين زهم كنا أنا قلقالي خام فتحني وقويت هذا رسالي كنا باساتنا بانتني الذكره نبتوا باسنا بمكاري الذكره عملنا نبت حمداتنا وحدة مناتن بتركم سلام حلولنا وقويت هذا مرحتها قرم محاضرتن راحتهم كان مستوعب كان طبب كان ملايوم وقويت هذا اللي كنا باساتن يبسكوباساتن قساوسن دياقوناتن أنا قسم زمران لناقلن ملكوتاتن ردان توارن زبلن زختاماتن سبوتن انتن ارغوتن تناتن ابدا قدس بيت كرسيان قوي ممزلون زخان كلهم ذكر بابنة كل ساتنا عيوم نفسات اقبلتك وعماتك تولد مدهن تقل هيمانوت نفس كلهم سماعتات نفسهم مسا ابراهام نيساقن يعقوبن انبرن انا كل بدل مرقه من كاب حدتن كاب حسخ محل مغازنا دهننا صحدتن مرخصتن مسكحتن لوت هيمانوتن مسار ماويانا كم تنبار عدنا أوقيتات ببن حيل اللبن مستوعلنا يمرون هابنا كل ساعة كابز فتاتنا كل قبر سيطان أبحج خصاب نزل على فت من خمن الها قبلنا أوقيتات فأركان دليل كان كل ساعة فتم هابنا سمنا كلهم كل سنة سماتاتن أمن قصة سمعت أمت تحفي وتحفلنا بقيتنا يذكر صوت مسلم تنفذ كل سن مسكانا ستان بوزل لك من كل ساعة نزل على معلم آمين يا زي بلو بزح مرتك نمدحنا حدش ما قد ما رحنا ومحرم مفكر سبن مستر كدسنا خنفلتن أنا نلاقي نزب خبرتك على بمكاننا قالك قرومي وزي سرع خلنا خبرت ما مسمني جابر أملحنا مفكر سب لما أنا تقدر بدراش مقدس كخن أتون غلط هيمنة كنا نتانا قلقلت كذا ساعات مستر قالك خلنا نببن بقعة قبر حياتنا خص حدنا كابنا الترحل برهان بيتنا تكابر هالنا ساتاويان قرب وزي خلد ما فتح مي كوي حلنا زنددن في النسي نعين تلباتنا فلتتها كنا فرناون كابوكينا قرح
ሰላም ሃበና ጽድቂ መሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቕዓት ግበረልና ሰማያት ዘሎ ሰናይ መኣዛ ዘለዎ መስዋዕት ዘይነውርን ብስሓት ምንቲ ኸነቕርበልካ ኩሉ እኩይ ሕሊና ኻባና ኸርሕቕ ብበዝሒ ሳልኻ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅምን ከዓ ነታ ነፍስን ስጋን እትወግእ ፍትወት ኣርሕቐልና ናኻ ምስ ለዋህ ሰማያዊ ኣቦኻ ምስ ማሕወይ መንፈስ ምስጋናን ዕብየትን ክብርን ድሕሪ ገርካ ኣለና ንዘለዓለም ዓለም ኣሜን። ወልዑል እግዚኣብሔር ኣምላኽና ንመድሓና ነዚ ዓበይ ምስጢር እዚ ዝምሃርካና ንሕና ትሑታት ባሮትካ ኣብ ቅዱስ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና መምህርና ነዚ ኣገልግሎትን ስርዓት ቅዳሴን ናብ ፍርዲ ከየውድቐና ኣብ ቅድሚ ዓብይ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ሰላም ዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና። ወሃቢ መድሃኒት ጸጋ እግዚኣብሔር ነፍሲ ወከፍ ኣብ ኩሉም ብኩሉን እትገብር ወጎይታ ኣመሃና ኣብ ቅድሚኻ ቅቡል ከምእትኸውን ግበረልና። ወጎይታና ኣምላኽና ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብዓይብ ሓጢ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦም ስኡን ምስማኻ ማሕረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ሃሌሉያ። ኣነስ ብበዝሒ ምሕረትካ ኣብ ቤትካ ከኣትየ ንዓኻ ምብራስ ኣብ ኣዳራሽ መቕደስካ ክሰግድ እየ። ወጎይታ መልኣፈይ ስለ ዝተማዓኻኒ ብምሉእ ልበይ ክግዛእልካ ኣብ ቅድሚ መላእኽትኻ ዝምረልካ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጥርቂ ለብሱ ጻድቃንካ ብሓጎስ ደስ ይብሉ ምስ ምሕዛዝ ነፅበኒ እሞ ንፅት ሓጥበኒ ከዓ ካብ በረዶ ፅዕዱ ካብ ኣበሳይ አንጽሐኒ ካብ ሓጢኣተይ ድማ ሕፀበንን አንጽሐንን ካብ ዝተሰወረና አንጽሐኒ ንባሪኻ ካብ በዓድ ኣምልኾ ማይ ዋሕስታ ካዮም ደቂ መልኣኽ ዝበልዑ ኣዳወይ ብንጹሕ ሓፅብ ኣለኹ ጎይታ መሰውእኻ ድማ ዓውድ ኣለኹ ኣብ ድንኳንካ ዘርኩ መስዋዕት ሰውኣ ኩሉ ልበል ኩሉ ነቶም ኣብ ቅድሚቶም መቃላጠጥ ኮይኑ ማዕዲ ሰርዓኻለይ ንርእሰይ ድማ ብዘይተቐባእኻዮ ጽዋእኻ ጽኑዕ የርውኻ ህይወት ክበል ስም እግዚኣብሔርካ ጽውዕ ዓቤት እግዚኣብሔርካ ንውሕ ዘመን ምእንቲ ኸነብር ብኩሉ ዘመን ህይወተይ ምሕረትካ ይስዓበኒ። ወጎይታ ኣድሕን ወጎይታ ኣቃንዕ ወጎይታ ኣድሕን ወጎይታ ኣቃንዕ ወጎይታ ኣድሕን ወጎይታ ኣቃንዕ ወጎይታ ኣድሕን ወጎይታ ኣቃንዕ ንኣብን ንወልድን መንፈስ ቅዱስን ንዘለዓለም ዓለም ኣሜን። ክብር ኩሉ ውሃድ እግዚእነ ኢየሱስ ክርስቶስ ኣሜን።
በስመ አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአካብ ሰማያ ሰማያት ወሪድ ነዚ መስዋዕት ዘጽልለላን ዘቅድሰላን ዛዕለ እዚያ ክንደይ ተፍርያ እዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩን ይበል ፈላሲ ዘገባ እግዚአብሔር ይፈልጠኒኖም ህዝቡ ኩሉ ዘገብራ ለጽድቅ ውእቱ ወዘያከብር ሰንበተ መጻሕፍተ ቅዱሳተ ወይዳገሰ ይፈጽሙ ጸሎተ ቅዳሴ ወይተመጠወ እምቁርባን ይሰደድ ቤተ ክርስቲያን እስመ ማሰነ ሕገ እግዚአብሔር ሀገረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት በአብጥሊሶሙ አንቲ ውእቱ ሰበ ወርቅ ንጹሕ ተውስቴታ መናህቦ ህብስተ ዘወረደ ሰማያት ወሃብየ ሕይወት ለኩሉ ዓለም ወጎይታ ነዚ ቁርባን እዚ ንኣኻን ዘቕረቡን እንቶም ዘምፅን ዘክርን ኩሎም ኣብ ሰማያት ዘላ ስምሃ ብምስ በለፀ ድማ በዛ ዕለት እዚያ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብታ መለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡን ግድን ዝኾነ ናይ ባሮትካ እማሆም ተቐበል ኣባይቶም ካብ ኩሉ ሰናያትካ መልኣ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሮም በዝውን ዘለዓለም ኣይትሕደጎም ወጎይታ ገጽካ ለለ ኹናትካ ገጽ ዘለኹም ገጽካ ካባይ ትምለስ ተቆጢዕኻ ድማ ካብ ባርያኻ ይትፈለረ ዳኹንና ይትግደፈኒ ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ኢየሱስ ክርስቶስ ወዲ ሕያው እግዚአብሔር አግዮስ ማንጦስ ባልማመጦን አላቲነን አሜን ክርስቶስ አምላኽና ዝሕበስተ እዚ ንስሬት ኃጢአት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ ባርኽ ብሓይልኻ ቅዱስ መንፈስካ አንጽህ ዝሕበስተ እዚ ንስሬት ኃጢአት ህዝብኻ ይኹን ኒቆዲሞስን ብርፍት በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንመልካ ብዝቅዳሴ ዝምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና በረኻ ቅርባን ኣብየት ዝተቐበልካንን ኣብ ውሽጢ መርከብን አብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለት ዝተቐበልካ ሎሞን ቅዱስ ስምካ ዘቕረቦ ናይ ሓጢ ባርያኻ መባውን ቁርባኑን ተቐበል በጂ ኃጢአቱ ይኹን በዛ ዓለም እዝን ብዝመፅን ሰና ዋጋ ፍለዮ ሎሞን ኩሉ ሰዓን ዘለዓለም ዓለም አሜን The Lord is my shepherd, I shall not want. My shepherd, I shall down and drink pastures, leadeth me beside the still waters.
forth my spirit with me in righteousness. Though I walk through the valley of the shadow of death, fear no evil, for thou art with me. Thy rod and thy staff, thy preparest a table. Thou anointest my head with oil. Surely goodness and all of the days of dwell in the house. وكرسوس أملاقنا نايب حق قويتانا أبقنا ناقلنا متوقعنا مرعى زخر كام مزبارخ كارلم نتماي ونا وين زلوت كايوم نزاب كلمة خاز غرب وينكم مقبر روح جوم باركو أنت هيون كل ساعة هيوت نفسنا عن سكانا منفسنا يخون وأول منفس قدوس مسكانا مسانا خون أمو وين دستان حقوس الملأ نسنا ينقرني ودن مدهاني تنسريت حاتياتن نلبنا نفوس مخر منفس قدوس نحن لمن كل ساعة نزل عالم عالم بحق سلطهم كاملاح كاب كبر دم كان الستيوم نطهن طعم بركة يغون كله تحاز እግዚአብሔር አምላክና ብሩክ ይሁን ወልድ ዋሕድ ጌታና መድኃኒና ኢየሱስ ክርስቶስ እውን ብሩክ ይሁን ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩክ ይሁን ኩሉ ዝሓዘ እግዚአብሔር አምላክና ብሩክ ይሁን ወልድ ዋሕድ ጌታና መድኃኒና ኢየሱስ ክርስቶስ እውን ብሩክ ይሁን ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ ይሁን ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘላለም ዓለም አሜን። አቦታተይን አሕዋተይን ምንታይን ምንት ዝመጽዋዕት ዝንጸልዮ እግዚአብሔር ዝለመንካየ ኩሉ ይስማዕካ ናይቲ በኩር ክርስቶስ ካህናት ዝኾነ መልከ ጸደቅን አሮንን ዘካርያስን መስዋዕትከም ተቐበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይትቀደስ ንስኻ ትምጻእ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንበደልና በደለ በደልና መሳናህ ተገልና ካብካድሕና ነበረ ፈተና ይሰጥበና መንግስትን ሃይልን ክብርን ዘላለምና አሜን። ዋዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹም ሕልና ደንገል ብስጋሆን ድንግል ሕያተ እግዚአብሔር ጌታ ሰራዊት ሰላም ለክለኹም يتخاف عن سبرة يزرع معكم رخيص ومن ذاتك كرمزاخي وبزيد داسي قلبي عكنا عكنا نفذ من ثانا محرد من النامين وابيك أسد زارت تذكرني እግዚአብሔር ንኽነትካ ሃልዋ መስዋዕትካ ቁርባን ካን ብሩ ገጽ ይቀበልካ ወጎይታ ከተድሕነን ንስመር እንበል ሰለስተ ጊዜ ጎይታ ወጎይታ ከተድሕነን ንስመር ወጎይታ ከተድሕነን ንስመር لنا يا بفرع
من يودنا أنا كل من العالم الآن وبيتها غابة أورز وأدرى متقونون أنا أفكر ترى تساوت أبدا برنايو وازن كسكاري نذهب سزي باركو نذ توازن قدسون خلتهم وناسها يوم نذهب سزي نتسكا خملوتو أبد توازن تغدوين من كبر دم كايقون خلاتنا نمدحن نفسنا سكانا منفسنا عرقون فوسن يقون وقرصوص أملاقنا نقص كلنا نسخي خامود علم سكانا كبر سكدتنا خان قرب لنا رورو مزخنا سماء وبخام سخام عرم حوى مزخنا من قدس لمن كل سعن زلال عالم آمين فمسالة ثلاثة معاد ثلاثة ليت زنبر قال مقابر أبز برغ تحلزان بيرنا لما من يداوي ونسقها خمس كنزو كما يداوي يسيفا الكلمة سنكبر رنبو صانة عرفت كبر كابعا من ولد من فقر سرها من كل سعن زلال عالم آمين إذا بوتاتنا وريات سباب لعل بسعيو باب لعل زغن يخو أبلبو إيمن بقلن كناتن سلنا يحد تقيدو أجي بفرحات
ኢየሱስ አገልግሎት ስልጣን አረፈን ነፍሳት አጉት ሃይማኖት ነፍስ ተርጣረፍ ኩር አና ድማ አስም ካና አጽናዕ አይካም ካናን ክብር አምዝፈ አቦኻን እምነት አክሊል ኣብ መዋእሉ ገዲም እዚሁ ተረጋጉ
ትዕግስትን ብሉዕ ዕረፍቲ ቦታ ኸቦም ዘሎም سمع ወመንፈስ ቅዱስ ሰለስቱ አሐዱ ቅዱስ ሰለስቱ አሐዱ
ስላሙ ገር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ዋዳንከን መልአክና ባትዩ ኣብ ቅድሚያ ደው ኢሉ ኦም ለተጸጋ ተሓጐሲ ባሃይበልኪ ደስ ይበልክ በላ እግዚአብሔር ምሳኺ ንጽኺ ናብኻ በነስተ በረኽቲ ኢኺ በቐርስኻ ወድ ብሩኽ እዩ ሓጢኣትና ኸሰርየልና ክርስቶስ ወድኺ ሳለነ ሰላም ለኩል ምስለ መንፈስከ ስብሐት ወክብር ለስሉ ይደሉ ደልዎ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በጊዜ ይዜን ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉ ይደሉ ወለዓብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ በጊዜ ወዘልፈኒ ለዓለም ዓለም አሜን። ስብሐት ወክብር ቅዱስ ወለዓብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ይእዜኒ አሜን። ስብሐት ወክብር ለስሉስ ቅዱስ ይደሉ ወለዓብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዓለም ወለዓለም አሜን። እግዚአብሔር መስዋዕትኻ የምዝ መዓዛ ዕጣን ከ ብጽድቂ ሓሉናይ ከም ኣብ በኹሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ኣቦይ ቀሲስ በታ ቅድስ ረትካ ዘክረኒ እግዚአብሔር መስዋዕት ዕጣን ስብሐት ወክብር ለስሉስ ቅዱስ ይደሉ ደልዎ ወለዓብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደልዎ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደልዎ ወለዓብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደልዎ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ሁሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ወገን ድንግል ምሕደር መንፈስ ቅዱስ ካብ ዝነት ድንግል ማርያም ውላድ እቲ ጳውሎስ ዝበሎ ሰብ ሓድሽ መጽሓፍ ዝተፈለየ ይኹን ሐዋርያ ጳውሎስ ናብ ምዕራፍ 12 ፍቕዲ 25 ክሳብ ፍጻሜ
እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘይምለጡስ ንሕና ነቲ ካብ ሰማይ ዝዛረበና ዝባና ካብ እንመልሰሉ ግዳ ከመይ ኢልና ኸነምልጥ? ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቑ። ሽዑ ድምፁ ንምድሪ አንቀጥቀጣ። ሕጂ ግና ሓደ ጊዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዛ ሓደ ጊዜ ደጊመ ምባል ከዓ እቲ ዘንቀጥቅጥ ምእንቲ ክጸንዕሲ እቲ ዘንቀጥቅጥ ፍጡር ስለ ዝኾነ መልዋጡ እያ እተመልክት ዘላ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮና ንኣምላኽ ብዝሕጉሶ ቅዱስ ምኽባርን ብፍርሃትን እናኣገልገልና ነመስግኖ። ረኸትናይ ኣብ ጸጋናይ ወልዲ ሃብቲ መንፈስ ቅዱስ ኣብ ጽርሐ ሐዋርያት ኣብ ጽርሐ ጽዮን ቅድስ ኣብ ርእሲ ሐዋርያት ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዝንድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ዘነሳይከ አክሊለ ስአል ወጸልይ በእንቲአነ ያድኅን ነፍሳተነ በብዝሃ ሳህሉ ወምህረቱ በእንተ ስሙ ቅዱስ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ Promise. Once more I will say not only the earth but also the heavens. Words once more indicate the removing of what can be spoken, and that is created things, so that we cannot be shaken may remain. Therefore, since we are receiving a kingdom that cannot be shaken, let us be thankful and so worship God acceptingly with reverence and awe, for our God is consuming fire. ናይ ጎይታና ኢየሱስ ክርስቶስ ሐዋርያን ኣገልጋልን ዝኾነ ያዕቆብ ዝጽሓፎ መልእኽቲ እዚ እዩ። መልእኽቲ ያዕቆብ ምዕራፍ 3 ካብ ፍቕዲ 4 ክሳብ 13 እንሆ መራኽብ ድማ ክንድዚ ዝዓብያ ከለዋ ብብርቱ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶስካን ይቐንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓብይ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትምርዝ ክፍለ ኣካላት ንምሉእ ጉዕዞ ናይ ህይወት እውን እተቃጽል እያ። ንገዛ ርእሳ ድማ ብገሃነመ እሳት ዝሓረረት እያ። ኩሉ ዓልየት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይግዛእ፣ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እክይቲ ዝቐትል ሕንዚ ዝመልአት እያ።
በአጌርና ንጎይታናን ነቦናን ነመስግን በአጌርናውን ነቶም በምሳል አምላኽ ዝተፈጥሩ ሰባት ንረግም ኣብ ሓደ ኣብሲ ምስጋናን መርገምን ይወፅእ ኣሕዋቴ እዚ ከምዚ ክኸውን ኣይግባእን እዩ ዔላዶ ኣብ ሓንቲ ዓይኒ ጥዑም ማይን መሪር ማይን ትፍልፍል እያ ኣቱም ኣሕዋተይ ኦም በለስ ፍረ ኣውልዕ ተኽሊ ወይኒ ፍረ በለስ ክትፈርዶ ይከኣላ እዩ ከምኡ ከዓ እታ ማይ ጨው እተፈልፍል ዔላ ጥዑም ማይ ክትፍልፍል ኣይከኣላን እዩ ኣቱም ኣሕዋተይ ዓለምን ፍትወቱን ሓላፋ እዩ እሞ ንዓለምን ነቲ ኣብ ዓለም ዘሎን ኣይትፍተውዎ ቅዱስ ስሉስ ዘቡር ማይበረን በእንተ ቅዱሳን ውርያዳይከ ናዝዘነ ሳይድ በእንተ ቅዱስ እንስኡ ለጸሎት እግዚኦ ተሳለነ ምስለ መንፈስከ ኣብ እስያ ዝመጽ ኣይሁድ ኣብ ቤተ መቕደስ ምስ ረኣይዎ ኩሉ እቲ ህዝቢ ኣናዒቦም ኣእዳዎም ዘርጊሖም ሓዝዎሞ ኣቱም ሰብ እስራኤል ንዑ ደግፉና እቲ ኣብ ፈቐደ ሃገር ምትህዝዝን ዝሕግዝን እዛ ስፍራ እዚኣን ዘይላገር ንኩሉ ሰብ ዝምህር ሰብኣይ እዚ እዩ ኣብ ርእሲ እዚ ድማ ጽርዓውያን ናብ መቕደስ ናብዛ መቕደስ እዚኣ ኣትዩ እዛ ቅድስቲ ስፍራ ኣርኪስዋ ኢሎም ጨደሩ ቅድም ንጥራፊሞስ በዓል ኤፌሶን ምስኡ ኣብ ከተማ ርእዮሞ ነበሩ እሞ ጳውሎስ ኣብታ መቕደስ ዘእተዎ መሲልዎም ነበረ ዘላታ ከተማ ከዓ ኣዕገርገረት ብድማ ተኣከበት ጳውሎስ ሒዞም ኣብ መቕደስ ንወፃኢ ይሰሓብዎ ብእኡ እውን ነቲ መዓፁ ሸገርዎ ቀትልዎ ምስ ደለዩ ድማ ኢየሩሳሌም ዘላ ከመተነዓበት ኣብቲ ሓለቓ ሽሕ ወረበትሐ ጭፍራ ምስ ሓለቆም ሒዙ ናባታቶም ጎየ ንሓለቓ ሽሕን ጭፍራኡን ምስ ረኣዩ ከዓ ጳውሎስ ምዝባጡ ሓደጉ ሕዚ እቲ ሓለቓ ሽሕ ቀሪቡ ኣትሓዞ ክልተ መቑሑ ክኣስዎ ከዓ ኣዘዘ መን ምዃኑን እንታይ ከም ዝገበረን እውን ሓተተ ከም ህዝቢ ዓዊሎም ገሊኦም ከምዚ ገሊኦም እውን ከምዚ ይብሉ ነበሩ ምክንያት እዚ ስራሕ ምራሕ ርግፅ ምፍላጥ ምስኣነ ከዓ ናብ ሰፈር ከብፅሕዎ ኣዘዘ እቲ ህዝቢ ከዓ የውበሎ ኢሉ እናጨደረ ይስዕብ ነበረ እሞ ኣብቲ መደያይቦም ምስ በፅሐ ትእክብ እዚ ምእንትኸይድ ሓስዮ ኢሎም እቶም ጭፍራ ተሰከምዎ ናብ ሰፈር ከእትውዎ ገለዩ ድማ ጳውሎስ ነቲ ሓለቓ ሽሕ ትዛረብ ዶ ትፈቅደለ ኢኻ በሎ እቲ ከዓ ዘረባ ፅርእ ዶ ትፈልጥ ኢኻ ቅድሚ ዝወርሓት እዚ ኣናዒብካስ 4,000
قتلت نفسي نبر هذا الصحابي أو الصحاب أيكون كامبرا أو لسنا أنس أي مداو سبعي بعد أرسيت مكيا ودك تاسمين فتما أيه يزوي كزارة تفضل لي إلمنا كان لقبله أولس تفضل له أتمنى يودوا نفهم زبي بيدو عمل فتم أتمس ورقع بقام قابرايش تزاربهم كان بيدو እግዚአብሔር ቃል አበየተ ለዓለምና ኣብ ቅዱስ ቤተ ክርስቲያን በተሰቀለ ሰፈር ኮይና ኢየሱስ ክርስቶስ ከዓ ዘአምሩ ወዝሑ ቅዱስ አንተ አምላክ አሐዚ እግዚአብሔር አምላክና መስዋዕት አባና አብርሃም ዝተቀበልካ ብክንዲ ይስሐቅ ወዲ በጃኽን በጋዕዳ ሊኻ ዘወረድካሉ ጎይታ ከምኡ መስዋዕትና ዝማዕዛዕታን ተቀበል ካብ ክንዱ ድማ ብዝሰሓልካን ምሕረትካን ካብ ላዕሊ ላኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ንምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ያርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንት ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ይበልኪ ሓቂ ምንቲ ደቂ ሰባት بحق نقص ዝኾንኪ ሆና ባህሪና ተምክሕ ደስ ይበልኪ ሆና አማኑኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ሓቅመት ገይሩ ከልና ክሰና ውዙ ግባ زيتان روية تانيتي مريم تانويتو مزوستكرسا سيد عزم كله تان زولدتو ኢየሱስ ክርስቶስን ወንስግላቱ ወንቀብጥለለዩ ከመ እስራኤልን ኃጣውኢነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ቦና ለዳዊት ወጥበብ ለሰሎሞን ካርነቅብ ተሳሙኤል ነውቱ ዘይቀብል ወመርዓሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ
ማርያም እስመ ዘውስተ ከርሳ ዘይትለያል ለማርያም ድንግል ንጽሕት ሰምራ ወሰብአ ደብተራ ለማይደረ ፍቁር ወልዱ ገላሞ ወገይነት ላረን ሪቦ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ምስጋናና ምስጋና ንወድ ምስጋና ንመንፈስ ቅዱስ ሎምን ኩሉ ሰዓት አሜን አሜን ይኹን ይኹነና ቅዱስ እግዚአብሔር ወልደ እግዚአብሔር ያሉ ምስለ ፈለከም ምስለ መንፈስከ ለአምላከ
ጥንት ጀሚሩ ሃና ዓለም ዝፈጠረና ብህይወት ዝመረዚ ዝብካ ዕልማ ዘውፃኻና ዘይርከብ ብርሃንካ ና ብሳዕካ በረቱ ዘይርሕቕ መሳቶም ዝነብር ነታ ብምፍርሃን ብምልዓድነት ልምነ ዘይጥነት ሓሳብ ኩሉ ዝፈል ስሌና ፈሪበና ዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማይ ዜና ይተመሓጅ ካነ መላእክት ወጎይታ ንልመነካ ኣለና ስምዓና ካነ መስግንና ዓኸና ዘይቋርጥ ጎይታ ንሕና ይጠፍ መብራህቲ ይኹሉ ዓለም ዝፈጠረ እዩ ሰብ ንምድሓ ነፍሲ ዘድልዮ ኣቐዲሙ ኣለኻ መላእክቲ ዝፈጠርካ ብኩሉ ጌፅ ዓለም ፈጠርካ ንስኻኻ ካብ ጥንቲ ካብ ኣብ ናብዚ ዓለም ዝሰራኸ ዳውየ እዚ ፈርኒ ፈጠርካና ንስኻ መስጉንካ ስምካ መሰን ጌታ ምእንቲ ወረድካ መራሕቲ ኮን ዝኣምነ ኮን ንሕና ዛብካ ንስኻኻ ብኣኻ ዝኣምኑ ኮን ዛብካ ንስኻኻ ንኩሉ ሰላም መንፈስ ይፍታሕ ኣቦኻ ጎይታ ዝልመናኻ እዮም እዞም ኣብ ግዜ ክዝሳብ ዘለኣለማዊ ንጉስ ስማዕ መበለታ ጠናን ሰማት ቤት ማእሰርን ዘለውና ንሕና መንግስትና አሜን ይበሉ መላእክት ተድቀላ ባሮትካ ገብረ እግዚአብሔር ወልደ መድህን ነብሲ ኩሎም ሰማዕ ኤርትራ ሓይሎም ዘለዉ ድማ ክበልና ጎይታ ለሰላም ስለ ሓድነት ስለ ህይወት መንእስ ብክንያትን መከራን ሓዘንን ኩናትን ጎይታን ኣነ ከምቲ ብሰማርያ ክትሓልፍ ግዲ ዝኾነካ ብሃገርና ክትሓልፍ ግዲ ይኹንካ እሞ ሰላምካ ዘርግሓልና ንዓለም መሳይድካ ድምሕረት ዘርግሓላ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ገይራና ኣለማ ንበድልና ከምኩም ዝሓሰብናሎ መሳና ሕደገልና ኣብ ኩሉ ኣድነና እምበር ፈተና ይትእትወና መንግስትን ሓይልን ክብርን ንዘላለም ናስካ ወደና ቅድስት ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ሕናኺ ድንግል ብስጋኻ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ
يصغيخ ونستبرغ ضيقه مرمحتنكم برخي وملت السكا زيادة المساخي وفزت داسي بلكي حتياتنا عاد قلنا نفت ودغيس كسوس من تانا معرض من النعم ጋዘተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቅር ወድኺ ጸሊልና ለምንልና ኃጢአትና ክሓድገልና ናብን ወልድን መንፈስ ቅዱስን ክብሪ ምስጋና ንግባዮ ለምን ኩሉ ሰዓት ንዘለዓለመ ዓለም አሜን። قبعن اللي خنزك بعمل طلي لن جزية خنزكرهم ذكرنا نزولنا ذكروا እግዚአብሔር አምላክና بموت نتقدمنا عرفه من زحمه مقلط فحويه من كلنا هيوتنا كلنا تسفانا كلنا مدهانيتنا كلنا بتنزل نسخه صلاه كان خمس كان صباريا من قرب لنا نزل على عالم امين. أبو هذه يا لكم ويتهفر قصكم وزنتون داي سرها وእግዚአብሔር سمعو تقعاتنا بእግዚአብሔር يطمتو እሞ يحقوسو كتون أحفرون إذ مسكين زي أوي እግዚአብሔር وين سمعو كاب كل صباباو أتحنو
እግዚአብሔር አገልግሎ አምላክ ወንጌል ምስለ ኩልክሙ ዘዜነ ማቴዎስ ቃለ ወለ እግዚአብሔር
ክርስቶስ እግዚእ ወአምላኬ ኩሎ ኩሎ ጊዜ ተፈስሑ በእግዚአብሔር ዘረአነ የምቡ ለአምላከ ያዕቆብ ንስኡ መዝሙረ ወሃቡ መዝሙር አዋዝ ዘምስለ መሰንቆ ጊዜ መሐረና ኩሉ ጊዜ ድማ ቅርበለልና ብወንጌልካ ምርሓና ብሓይልካ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኽኢለና መስዋእትና ዕጣንና ጾምና ጸሎትና ኩሉ ድማ ተቐበለልና ስኻ እትኸብረሉ ንሕና ድማ ገጽካ ንሪእየሉ መዓዝ ዝቖረሉ ምሕረት ዝወርደሉ እዚ ብዓለምና ውሪድ ዘሎ ሕማም ብምሕረት ብፈውሲ ዝቕየረሉ ነዚ ንሰምዖ ንሪኦን ዘለና ውግእን ወረ ውግእን ድማ ደው ዘብል ጾምን ጸሎትን ግበረልና እግዚአብሔር አምላክና ካበዴና ቅድስት ድንግል ማርያም በረከት ረድኤት ክፈለና ንብሳተ አጉርቲ ከዋይማትከ ገብረ እግዚአብሔር ሀብተ ማርያም ተክለ ሃይማኖት ተወልደ መድህን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጻናናዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡድማ ምድሪ ይኹን ዝበደልና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፋድቕነና እምበር ኣብ ፈተና ይተግበልና መንግስትን ሓይልን ዘላለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩሎም ድሕሪናኺ ድንግል ኢኺ ስጋኹ ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለካ ንስኺ ካብ ኣንስቲ ብርክቲ ለይፍራቅ ቅርጽኩም ብርኹዩ ብሙሉእ ተጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢኣትና ክሓትገልና ናፍቁር ወድኺ ኢየሱስ ክርስቶስ እንዳና ምሕረት ለምንልና ነው ወንጌል መንግስተ ሰማያት ጽድቆ ዝዓወፈየና ዓወፈይኩ መንግሥተ ሰማያት ቀሪባላ እሞ እመኑን ተነስሑን ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋለን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብርን ምስጋና ንግባእ ለምን ኩሉ ሰዓን ዘለዓለም ዓለም አሜን። ወንጌል ማቴዎስ ምዕራፍ 8 ካብ ፍቕዲ 23 ክሳዕ ፍጻሜ። ናብ ጀልባ ምስ ኣተወ ደቂ መዛሙርቱ ሰዓብዎ እነሆ ከዓ ማዕበል ነታ ጀልባ ክሳዕ ዘጎልብባ ኣብቲ ባሕሪ ዓብዪ ምንዋጥ ኮነ። ንሱ ግና ደቂሱ ነበረ። ደቂ መዛሙርቱ ቀሪቦም ጎይታይ ጠፋእና ኣድሕነና እናበሉ ኣተንስእዎ። ንሱ ከዓ ኣቱም ጉድላት እምነት ከመይ ከትፈርሁ በሎም። ሽዑ ተንሲኡ ንንፋስን ንባሕርን ገነሖም። ዓብዪ ህድኣት ከዓ ኮነ። እቶም ሰብ ከዓ እዚ ንንፋስን ባሕርን ዝእዘዝሉን መን ኮን ይኸውን ኢሎም ኣስተንከሩ። ናብ ምድሪ ገርጌሶን ምስ ተሳገሩ ከዓ ኣጋንንቲ ዝሓደርዎም ክልተ ሰብ ካብ መቃብር ወፂኦም ተጓነፍዎ። ንሳቶም ከዓ ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እነሆ ከዓ ኢየሱስ ወዲ ኣምላኽ ንስኻ እሞ እንታይ ኣሎና ቅድሚ ግዚኡ ከተሳቀየና ዶ ናብዚ መጻእኻ እናበሉ ጸርሑ። ካባታቶም ርሕቕ ኢሉ ብርቱዕ መጓሳ ሓሰማታት ይበልዕ ነበረ። እቶም ኣጋንንቲ ድማ ዘውፃእና እንተኮንካስ ናብዚ መጓሳ ሓሰማታት ክንኣቱ ፍቀደልና ኢሎም ለመንዎ። ንሱ ከዓ ሂድ በሎም። ወፂኦም ድማ ናብቶም ሓሰማታት ኣተው። እንሆ ከዓ ብዘሎ እቲ መጓሴ ካብ ፀድፊ ነፊጡ ናብ ባሕሪ ኣተወ። ኣብቲ ማይ ከዓ ኩሎም ኩምን በለ። እቶም ጓሶት ሃዲሞም ናብ ዓዲ ኣተው። በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎም ከዓ ኣውረዩ። እንሆ ድማ ዘላታ ዓዲ ንኢየሱስ ክትረኸቦ ወፀት። ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ።
ናምን መንፈሰ ቅዱስ ዘበአማን እልወ ሥላሴሆሙ ናምን ጻኡኖሰ ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና ናብዚ መፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና እንምካሕ ኣይኮንናን ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣለና ንዓና ንመድሃን ዝገበርካዮ ዝምስጢር ስጉን ስጉን ደሙና ኣና ንኣገልገልትኻን ንኹሉ ህዝብኻ ንመፈራረዲ ኸይኮነና ንምድሓና ንመደምሰስ በደልናን ብምንዝላልነት ዝሰራሕናዮ መስተስረይ እንተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ካብ ራይኻን ልምንደልና ኣለና ኦ ጎይታ ኣብ ወሰን ክሳዕ ወሰን ዓለም ዘለና ወላት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ህልዮ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንደ ሐዋርያት ርትዕት ሀበ እግዚአብሔር ምስለ መንፈስከ ደጊምና ኩልን ዝሓዘ እግዚአብሔር አብ ጎይታናን መድኃኒታችን ጳጳሳትና አባ አንጦንዮስ ኣለና ካብኡ ተኣመኖ ሰዓት ዝፍፅም ዓመታትን ናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ኤርትራ አባ አንጦንዮስ እንቲ ሰማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ን ካህናትን ዲያቆናትን ጸልዩ ኩሉ ዝሓዝካ እግዚአብሔር አብ ጎይታና መድኃኒናን ኢየሱስ ንልምን ኣለና ኦ መፍቀር ካብ ርራይኻ ንልምን እንደልና ኣለና ኦ ጎይታ ማሕበርና ዘክር እሞ ባርኮ ምንት ህልዮ በእንተ ዛቲ
ቤተ ክርስቲያን ቅድስት ወማይበርነ በውስቴታ ويزرع وصارك ويقويا يوم كلهم وقد ما قطك فيصلي ቅዱስ ወብሩክ ስምከ ኦጎይታ አምላኸይ ተስሞ ጠላትኻ ይበተኑ ብርኹም ቅዱስን ቃጠሉ ኩሎም ካብ ግንበፅካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብብሩኸት እልፍን ኣእላፋትን ትእልፊት ኣላፋትን ብሩኻት ይኹኑ ብሓደ ወድኻ ምስኑ መንፈስ ቅዱስ ትንብኡ ዘለካ ክብርን ስልጣንን ንዘለዓለመ ዓለም ኣሜን فلكلنا በጥበበ እግዚአብሔር ጸሎተ መንባሮ አምላክ አምላክነ ወመድኃኒነ ኢየሱስ ክርስቶስ አሎ ስተህላዌው አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምክንያት ስለ ዘይብሉ ዘመናት ልውር መጀመርታን መፈፀምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኸን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረት ተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳሕራይ ዘመን ፈቐደ ዘይዘርኢ ሰብኣይ ካብ ቅድስቲ ማርያም ስጋ ዝለበሰ ዘይሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ርዚ ካብ መከራ መስቀል ተቐቢል ሞተ ሳልሳይ መዓልቲ ካብ ሙታን ተፈሊጡ ናብ ዝለኣኸ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝተረፈ ዓለም ተድሓነ ምስ ኣብን ወልድን ጰራቅሊጦስ ደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድበውን የብሉን ናይ ስጋ ህይወት ነብሲ ብኩሉ ንሕናስ መውስቦ ንጹህ ከም ዝኾነ ንምህር ምውላድ እውን ክክሰት ዘይብሉ ከም ዝኾነ እግዚኣብሔር ኣዳምን ሔዋንን ህዝቢ ክበዝሕ ኢሉ ፈጢርዎም እዩ በኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስ ነብሲ ከም ዘላትና ነሰውዕል ንሕናስ በኣና ርኩሳት እዮም እሞ ነቶም ንዝልዎምን ኩሎምን ሕጊ ራሶምን ንጽየፍ ከምኡውን ጻድቃንን ሓጥኣንን ዝትወትን ሰኣሙታን ንኣምን ከከም ግብሩ የሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከተህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ በኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ጽበይዎ ካብ ይሁዳ ካብ ስር እስየይ ተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኢየሱስ ክርስቶስ ዘሰረጸ እምይሁዳ ስርወ እስየይ ዘስልጣኑ ዲበ መትከልቱ ሎቱ
ስብሐት ወኮቴት እበይ ወባርኮት ወዳሴ ወማህሌት ይእዜኒ ወዘልፈኒ ወለዓለመ لكم في النادي الزار سخمي هذا ويتاينا من أخين كبار سرعات فهب سلام فقر تافت وت نزس مرخ قدسان سامز قبر كان سخاق نات كاي العالم عبي እግዚአብሔር ንሰብ ዘይጥፋት ፈጠርካዮ ቀደም ኣብ ዓለም ዝኣተው ሞት ምምጻህያ ወድኻ ኣብ ሰማያት ዝተረኽበ ሰላምካ ንኹላ መላእኻያን ዳዊት ንእግዚአብሔር ኣብ ሰማያት ዘመስግኑ በሰማያት ወሰላም በምድር ስምረቱ كل حزب مقار الموت كون تساو مسع نهدنا فات قبرنا اليوم በበይናቲክሙ በአምር አቅድሳት ክርስቶስ
አምላክነ ረስየነ ብልዋነ በበይና ዲነ ቅድሳት በሉልና ረቀረና ተባልኩ ሰላምታ ብዘይ ፍርዲ ካብ ስጋኻ እንደምካ ሞትካ ክንቅበልና ንሳውን ሞት ዘይብላ ሰማያዊያ ብጎይታና ብኢየሱስ ክርስቶስ ስኑስ መንፈስ ቅዱስ ታንቡ ዘለካ ከምኡን ኩሉ ሳዕ ንዘለዓለም ዓለም ኣሜን። ዳናን መድሓኒና ኢየሱስ ክርስቶስ ካብ ምውታት ምሰን ካብ መፅሓፈ ጅዳን ንሃዋርያ ዝነበሮም እዚ እዩ ፍቅሩን ምሕረቱ አባታትና አባ አንጦንዮስ ነፍሳታ ግብርትዮ ዋይማትዮ ገብረ እግዚአብሔር ሀብተ ማርያም ተክለ ሃይማኖት ወለተ ሚካኤል ተወልደ መድህን ምስለ ኩሎም ሰማዕታት ኤርትራ ለኩልን ህዝበ ክርስቲያን ለዓለመ ዓለም አሜን። በሰማይ ያሉ ልብክሙ አዩ ተጻልአ እንተሎ ይሕደግ አምላክና ምሕረትካ እምበር ከበደ ልቡ አምላክና ምሕረትካ እምበር ከበደልና ናይ ይሁን ሕልናነ አምላክና እምበር ኣብ ከበደልና ሓጢያ አምላክ ተማራስሐ አምላክና ምሕረትካ ከበደ ካብቲ አምላክና ምሕረትካ እምበር ከበደ መድኃኒት ለብ
እግዚኦ
ቅዱስ ሊቃነ ጳጳሳት ወብፁዕ ዘያኩት ወበስእለቶሙ ፋኖስ ቅዳሜ كم ذي الرحمة حمام أساس بارخ أبغز تان قبرلنا تام كاسنا علنا كل كلا دخون بس تعب كدس سلام هاب وأملاخنا كلا دخون سلام هاب حيمانة فاتنا نعرف تاتا أكبر ذيك حيمانة تعرف كرس لغنا يروشاليم سم فانبو أصحاب رابط باق حبيت بارخ وكرس لغنا باب زمسان دار عالم أبكن أجزاء تتحزن وأملاخنا أباخا أب إن أين حد أدحن قوم بار أدحن رسول مبارك عالم حل ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ጎይታ ወናኻነ መስግና ኣለና ንኣኻ ንባርኽ ኩሉ ሰዕውን ንልምነካ ጎይታ ካብ በልዑላን መዛግብቲ ብርሃን እተነግስ ካብ ሰማያት ንኢየሩሳሌም ጠመታ ብስልጣን ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስን ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢሉ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካዮ ተቐመጥኩም ተንሱ ብቓል ኪዳንካ ብኡ ሰሚርካ ኩሉ ገበርካ ወምብራቕ ተመልከቱ ናብ ማኅፀን ድንግል ሰደድካዮ ኣብ ከርሲ ዝተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ነስተውዕል ብቓልካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ተሰጥዎ ተቐበሉ ቅዱስ ቅዱስ እግዚአብሔር ሰማያት ወምድረ ኣዳውን መከራ መስቀል ዘርግሕቡን ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ተዘክር وسمن
መንግሥትከ فقادون حمام زتوهابين حمومات قدحن سنكلكل نزبلو كتنعيون زتقر فقركب نموتات كتنسين موت كسعرن نماسر سيطان كبتخ كرامس كزتقبل فقاد أبو خفتم نسيول كرقزنا هوات عفلقتات كخفتيهم نطار كان كبر سرعات كتكل نطلمات كرحق نهطانات كعبي تنسايون كقهديو بتانعو زحد لابتا ليتتيا دويك مقتاوست صاحب بدويه قدوسات وبطوات لا ينبالن من كمدت አመስግን ባረኽ ቆረሰውን ንደቀ መዛሙርቱ ዝሕብስ እዚ ንሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንክብልዑ ኢለሃቦም አሜን ክትገብሩ ከለኹም ግበርዎ ከምኡ ወይን ሓዊስካ ኣመስጊን ቀደስካ ወንሃብካዮም
حدش كله ልብ አስደበቁ ለእግዚአብሔር ኅብረተ መንፈስ ቅዱስና የከመይፀ በከመ ሀሎ ህልወ ወይሄሉ በትውልደ ትውልድ ዓለም ህዝብኻ ብቅድዕና ጎይታ ካብ ስጋኻን ደምካን ቅበል ንኩልና ሓድነት ሃበና ሓቂ ናይ ሃበና ኩሉ ሰዓትን ወድኻን ፍቅሪ ኢየሱስ ክርስቶስ መንፈስ ቅዱስን ዘለዓለም ዓለም አሜን። በዘዚያከ መንፈስ ቅዱስ ወፈውስ በዝንቱ በርሶቦ በዝንቱ በርሶቦ ከመ ብገን ኩሎ ዓለም ወለዓለመ ዓለም
ونጻቂት መገጹ መድኃኒተ ዓለም ባሚነ ያውነ ክርስቶስ ረክብ እግዱ እግዚአብሔር በፍርሃት ተሰግድ ወንሴብሐከ البارخهم البارخون تفتح على محطات التر علم كل حد يتم كبير عم تغنى بعد أدقنا عين بارخات أرد كون تاربون لنا قالوا وهم بكر أنا أنقل جزوهم فتحي خليكم خليك أنا أبص أنتني أبصنا مكاري الذكر أغنى عمتات النو سلام حلوا لنا ويتان كل مرحة أنا بس سلام حلوهم ويتان لك أنا كان ناقلين من بسات رد وارن زبلن زت أرجوتن سنة أقدس بيت كريستيان كاقويم أذكر ساتنا عي أيمانة ساتنا نجتاتنا بسمون مس أبراهام نيساق نيا وقيتان بس أقبرتك أماتك أبيه رهاب تما أيمانة ميكائيل كلهم سمعتها تير أبراهام نيساق نيا أنا أون كاب كل بدلن مر كاب كهدت تمام حالن جازنا دحنا
حتى لو هيمنته አረማውያንን ከምጽባራ ድሕነን አለን አይምሮን ሀበና ካብ ዝፋታተነን ግብር ሰይጣን ካብ ሕጅ ዓለም ፈጥና ከምና ኦጎይታ ፍቃድካን ሀበና ሳውን ከም ቅዱሳንን ሰም ወጽሐፈ ዳና ኢየሱስ ዳናን ዓለምን ዓለም ወደለ ጊዜ ብዙ ሓለፈ ስጋ ብዙ ወደቀ ደም ብዙ ነጠበ بعين حرت كان نصرني نصر سات ለቅዱሳን مثل كل مثل Hey
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕቤት ለውሃትካ ይቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኪኻ ሰውሮም ሓለዎም ዝቐደም ኣበሳ ብሰላም ይቕረልካ ነብሶም በጃኹሎም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስን ምስጋናን ጽንዓት ብዘለካ ለመን ኩሉ ዛዕን ዘለዓለም ዓለም አሜን። ተንሥኡ ለጸሎት ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብኡ ዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ። አሜን አሜን አሜን።
ብዛዕዳ ሓረይተ ዝንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮም ስጉኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሕሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትንኸውን ምእንታና ሕሊፉ ሃቦ። ኣሜን ኣሜን ኣሜን። እመኑ ነዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦን ዝምሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኸይ ባህ ዘብለካ መስዋእትካ ወድኻ ኖ ሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣተይ ናሓስየለይ እንሆ ኣብ ቀራንዮ ዝፈሰሰ ንጹር ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምእንቱ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊእኒ እዩ እሞ ኦ ጐይታ ንሱ ጽኑዕ ኸሳስ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካብኻ ክፈልእ ንዓይኒ ምስሓት ካብ ዘይጸግብ ዘይቋርጥ ዘፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓንየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ። ሰላም ለጀንዘንሰግድ ንብለጀ ማርያም ማርያና ቤተማይሰነብቺ በንታናቺ ወያጭ ማቡይ ማይበረነ ዮም ድንግል ባረቺ ጸሎተ ወላዲተ አምላክ ታቢየን ሴለይ ያቢው ታሰይ መንፈስ ዴቫ አምላቸው መርየም አማላ አሞቱ ለይ ፈርህዎ አልሙም ደምኖስ አይቤም ዋስከበ አቆም አይሎ ይበለሙ አቦይነ አብርሃም ባሃት ለአብ ወልድ ዓለም ዓለማ ሰላም ሰላም ተመልካና ወያ ጨምበር ሳናም ጥሉ ዘሎር ዋለ ማርያም ማጸናን ሰመልኮ ወታተ በመልክ በደማ ማርያም ለዓለም ዓለም ዋቲ በሰላም ማሂፀነ ከስጋችን አንቺ መፍቀሬ አምላክ ገብሬቺ ዛወፈች ንግሶ አግረን ልጸሮ አይታትረነሶ ዋበጂ ምቅልና ስጋሁ ወነፍሶ ታዚትነም ሐዘን ዋይለውር ነምርሳን በመዋልቺ ተጸውረ ብሉ የመዋል ሕፃን ማርያም ተስፋሁ ለቅቡፃን በጊዜ ጸሎት ወጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ውስተ ዝመካን ፈቲቶሙ በረከታ ወጅማዛ ከርቤ ለነዳይ ብእሲ ወለዘረከቦ ምንዳብየ ህብስተ ከፈት ኢሳያስ ወረድ መንፈስ ቅዱስ በላዕለ በሱ ወይኑ ሰበብልካን ጸጋመን በላይ ለዛቲ ቅድስት ቤተ ክርስቲያኑ ይወለጠሙ በቅጽበት አባላተ ክርስቶስ ይኩን ኃይለ ጽወ መንክርችኑ ሰላም ለክሙ ጻድቃን ወሰማዕት ላረፍኩ መጻት መዋያነ ዓለማን ሳሉ ቅድመ ፈጣሪ
كل ساعة بلا نساء أتيان ينسان ذات الله كلكم رأسوا بأسماءكم أنا سمع من سلاسي أنتم ذكرون بصلاتكم يا أمر عيسنا بكريستوس ودمه كنانيا كهاب الهاجر وتركك كان الولد هاجر هايت اكب نكسا وسراويت الهاجرتنا ክርስቶስ አሊለነ ይሃወፀን ባርያም ኦ ጎይታ ኢየሱስ ክርስቶስ ብኃጢአት ኣብ ተተትዐሰብን ክትሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሓት ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን ውሕውይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ እልምነካ ንምሕፀነካን ኣለኹ ስጋኻን ደምካን ምስ ተቐበልኩን እውቀስን መፍረድን ይኹነን ሓረኒ ድኣ ይቕረበለለይ ኦ ሂወት ዓለም ብኡት ሓጢኣተይን ድሕነት ነብሰይ ሃበኒ ክልተ ወገን ንግል ዳዲትካ ብናይ ማርያም ልማኖን ናይ ዮሃንስ መጥምቅ ልማኖን ብፃን መላእኽትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሚን ኣብ ቁፅሪ 11 ንስኻ ኣብ ሰማያት ኣቦ ህልው ኢኻ ንስኻና ኣብ ድማ ዓለም ከይተፈጥረ መንበር መንግስቲ ንቡር ኢኻ ቅድሚ ሕጂ ድማ ኣብ መስቀል ዝተሸንከርካ ንስኻ ኢኻ መለኮትካ ዘይተሓምም ንስኻ ኢኻ ብዝተዋሃድካዮ ስጋ ሓማሚ ድማ ንስኻ ኢኻ ምስ ኣብ ማዕረ ብምዃንካ ዘይትመውት ኢኻ ምሳና ማዕረ ስለ ዝኾንካ እውን መዋቲ ኢኻ ንስኻ ኣብ መቓብር ንስኻ ኣብ ክሩቤል ትነብር ምስ ምዉታት ኣብ መቓብር ከለኻ በኣኻ ሂወት ተዋህበ ምስ ምዉታት ዝነበርካ ንስኻ ኢኻ ንምዉታት ትንሳኤ ዝሃብካ ድማ ንስኻ ኢኻ ንስኻ ምስ ኣብን ምስ መንፈስ ቅዱስን ብኩሉ ዘመናት ህልው ኢኻ ሰለስተ መዓልቲ ምዉት ዝኾንካ ድማ ንስኻ ኢኻ ንስኻ ብመለኮት ሕማም ዘይብልካ ብስጋ መከራ ዝተቐበልካ ብሓቂ እግዚኣብሔር ቃል ኢኻ ዳግም ብዛዕባ ናይ እግዚኣብሔር ቃል ሰብ ምዃን ኣብ ዝደረሶ ንኩሉ ሰብ ካብ ባርነት መፅሓፍ ናጽነት ኣብኣ ዝፀሓፈ ማሕፀን ከመይ ዝበለት እያ ንእንታና ንሞት ዝቃወም ኣፅዋር ውግእ ኣብኣ ዝተፀውረ ማሕፀን ከመይ ዝበለት እያ በለ
እታ ብዘይ ዘርኢ ናይ ህላውየት ዘርኢ ካብኣ ዝበቆለል ነገራት ከመይ ዝበለት እያ እግዚአብሔር ኣብ ኣኻህን ዝኾነላ መቕደስ ከመይ ዝበለት እያ ካብ ህላውየኡ ኣይተለወጠን እንታይ ደኣ ከም ሽመት መልከጼዴቅ ብምሕረቱ ክህነት ለበሰ እዚ ናይ ኪስኪስ ኤጲስቆጶስ ኣብቲ ድርሳኑ ከም ዝበለ ሓደ ጎይታ ኢየሱስ ክርስቶስ ብሓቂ ብተዋህዶ ኣምላኽን ሰብን እዩ ናብ ክልተ ህላውየ ፍሉይ ኣይኮነን እንታይ ደኣ ብመልክዕ ሰብ ተራእየ ግብረ ኣምላኽነት እናገበረ ኣምላኽ ከም ዝኾነ ተፈልጠ ናይ ባህሪ ኣምላኽ እዩ እሞ ሰብ ምዃኑ ካብ ህላውየኡ ኣየርሓቆን ኣምላኽ ካብ ዝወለደት እግዝእትነ ማርያም ብኣካል ምስኡ ሓደ ሰብ ኮነ እቲ ካብ ባህሪና ሰብ ዝኾነ ኣምላኽ ንሱ ካብ መንፈስ ቅዱስ ነባቢት ነፍሲ ዘላቶ እዩ እዚ ቅዱስ ኤራቅሊስ ናብ ኣርማንያ ኣብ ዝፀሓፈ መልእኽቱ ዳግን ከም ዝበለ እግዚአብሔር ቃል ብሓቂ ሰብ ኮነ ህላውየኡ ግና ኣይተለወጠን ኣይሓደገን እንታይ ደኣ ኣምላኽ ክንሱ ብዘይ ምልዋጥ ሰብ ኮነ ኣብ ልዕሊ ደቂ ሰብ ዝነበረ ዕዳ ኸፈለ ከም ሰብ ምእንተኣቶም ሞተ ብገዛእ ደሙ ኸኣ በጃ ኾኖም ነቲ ስልጣን ሞት ዝነበሮ ንሱ እውን ዲያብሎስ ስዒሩ ተንስአ እዚ ግብሪ እዚ ካብ ኩሉ ንባባት ዝለዓለ እሞ ብዛዕባኡ ብተቃውሞ ኣይንመርምር ብእምነት ንቀበሎ እዚ ናይ ቁስጥንጥንያ ዘገዓዘ ናይ ኪስኪስ ኤጲስቆጶስ ኤራቅሊስ ዳግም ከም ዝበለ ሓደ ናብ ክልተ ኩነት ክፍለ ከም ዘይግባእ ነቲ ክልተ ዝኾነ ከዓ ክልተ ዳኣ እምበር ሓደ ከም ዘይበሃል ከምኡ ጎይታና ኢየሱስ ክርስቶስ ሓደ ብምዃኑ ናብ ክልተ ኣይተኸፍለን ኣስዒቡ እዚ ቅዱስ ኤራቅሊስ ኣብቲ ብዛዕባ ብስራት ቅዱስ ገብርኤል ንእግዝእትነ ቅድስት ድንግል ንጽሕቲ ዝደረሶ ድርሳን ከም ዝበለ ብዛዕባ እቲ ብፁዕን ቅዱስን እሙንን ዮሴፍ እናሓስቦ ንፍለጥ ንሱ ኣብ እግዝእትነ ቅድስት ድንግል ማርያም ዝፍጸም ምስጢር ኣይፈለጠን ነቲ ዘገልግሎ ዘሎ ምስጢር እንታይ ከም ዝኾነ ኣይፈለጠን ነቢያት ብዛዕባኡ ዝተነበዩ ጎይታና ኢየሱስ ክርስቶስ ካብኡ ንዕኡ ዝተሓጽየት ድንግል ብዘይ ዘርኢ ሰብኣይ ከም ዝውለድ ኣይፈለጠን ከምቲ ብነቢ ዝተባህለ ሕፃን ብዘይ ሰብኣይ ካብ ሰበይቲ ከም ዝውለድ ኣይፈለጠን ካብቲ ጽሩይ ዘርኢ ዝተፈጥረት ንእግዚአብሔር መቕደስ ከም እትኸውን ኣይፈለጠን ካብታ ንዘለኣለም ድንግልና ዘለዋ ገነት ዳግማይ ኣዳም ብዘይ ርኽሰት ከም ዝውለድ ኣይፈለጠን እቲ ንኹሎም ፍጡራን ዝፈጠረ ብዘይ ዘርኢ ሰብኣይ ከም ዝውለድ ኣይፈለጠን ከምቲ ብነቢ ኣብ ምድርና ጽገ ተረኣየ ከምኡውን ምድሪ ፍሪኣ ሃበት ተባሂሉ ዝተነግረ እታ እስራኤላዊት ምድሪ ብዘይ ዘርኢ ናይ ህይወት ፍረ ከም እትፈሪ ኣይፈለጠን ናይ ድንግል ጥንሳ ዝዓበየ ነታ ብዘይ ርኽሰት ዝጠነሰት ዕብየት ጥንሳ ምስ ረኣየ ዮሴፍ ብልቡ ተረበጸ ነታ ንጽሕቲ ምስጢር ጥንሳ መርመረ ንሱ መርሚሩ ክበጽሖ ብዘይክእል ምስጢር ድማ ጠኒሳ ረኸባ ጥንስቲ ኮይና ምስ ረኣያ ኣብ ጽኑዕ ማዕበል ሕሊና ተዋሕጠ ጥንስቲ ከም ዝኾነት ረኣያ መልኣኽ እግዚአብሔር ክሳዕ ዝርእዮ ብዘርኢ ሰብኣይ ከም ዝጠነሰቶ ሓሰበ ከምዚ ድማ በለ ኦ ዮሴፍ ኣይትፍራህ እቲ ካብኣ ዝውለድ ካብ መንፈስ ቅዱስ እዩ ከምቲ ንስኻ ተሓስቦ ይኮነን ዮሴፍ ነዚ ምስ ሰምዐ ንድንግል ሰገደላ ንጽህናኣ ተገጸ ድንግል ምዃና እውን ፈለጠ ነቢ ኢሳያስ እንሆ ድንግል ክትጠንስ እያ ወዲ እውን ክትወልድ እያ ስሙ ድማ ኣማኑኤል ክበሃል እዩ ትርጉሙ እግዚአብሔር ምሳና እዩ እናበለ ብዛዕባኡ ዝተነበየ ትንቢት ተረድአ በረኸትን ረድኤትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ኣሜን ጸልዩ ዚኣነ ወበንተ ኩሎም ክርስቲያነ እለ ይቤሉነ ይበሩ ተዝካሮሙ በሰላም በፍቅረ ኢየሱስ ክርስቶስ ሰቡ ቅዱስ
ቅዱስ ዘይትነገር ሀበኒ ከመንሳእ ለሕይወት ዘንተ ሥጋ ወደም እንበለ ኩነኔ ሀበኒ በርብየ አሰምረከ ከማስ ወየውለከ እዚያከ ፈቃደ ፈተአምኖ እስመ ኃያል አንተ ወለከ ስብሐት ለዓለመ ዓለም ስቡት ወስቡት እስመ ኃያል አንተ ወለከ ስብሐት ለዓለመ ዓለም ስቡት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ስኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ስኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ስኩት ወስቡህ
ኃያል አንተ ወለከ ስብሐት ለዓለም ዓለም እኮት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እኩት ወስቡህ ስብሖ ለእግዚአብሔር በቅዱሳኑ ስብሖ በጽንዓ ኃይሉ ስብሖ በከመ ብዝሃ ዘይ ስብሖ በቃለ ቀርን ስብሖ በመጽኦ ስብሖ በከበሮ በትፍስሕ ስብሖ በአውታሮ በእንዚራ ስብሖ በጸናጽል በሰናይ ቃሉ ስብሖ በጸናጽል ሁሉ ነፍስ ይስብሖ ለእግዚአብሔር ስብሐት ለአብ እሳቶን ነፍስ ይኩነ ተተመጦ
እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንባርኽ ኣለኹ ለመን ኩሉ ሳዕኒ ዘለዓለም ዓለም በሰማያት እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ንዘለዓለም ዓለም ይደልወን ከመ ንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ሥጋ ስለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም በሰማያት ወመንተ ነፍሲ ንጻድቃን መርሐን ቅዱሳን መመክሒ ወጎይታ ኩሉ ሳዕ ንዓኻ ክርያ ዓይንተ ኣእምሮ ሃበና ኣዛናው እናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ጸጋኻ ካብ ጠገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየትከ ነስተውዕል ንጡህ ልቢ ፍጠረልና ወአምላኽና ነዛ ነብስና ስመራ ናትካ ስጋ ናትካ ደምን ዝተቀበልና ዓና ንትሑታት ባሮትካ ዘይቀነን ብሕልና ሃበና ወጎይታ ኣብ ወልድ መንፈስ ቅዱስ መንግሥትን ብሩኽን ምስጉንን እሞ ሎምን ኩሉ ዛዕኒ ዘለዓለም ዓለም ምስጋናን ክብርን ንዓኻ ይኹን እስመ መንግሥተ እዚኣከ እግዚኦ ብሩክ ወስቡ አብ ወወልድ ወመንፈስ ቅዱስ ይእዜሰ ወዘልፈኒ ወለዓለመ ዓለም እግዚአብሔር ሀብተማ
ሃይማኖት አቡነ ስጋይ ቀደስ ሰማይ እግዚአብሔር ምሳሌዩ ኦፍስቲ ደስበልኪ ናፍቱ ወድኸ ተስኩር حديركم عند حديركم روح فطارينا كساب الساعة زي ودحنا سلام عقيبو أبزوريا مقدسو قدوس أملخو نصلوت نوداسيه نمسغانا ننسحا نقداسيه نقدس قربان كنقابا قدوس فقادو سلازخونا لنا ፈጣሪና አምላከ ቅዱሳን ናይ ባህር ምስጋና አሃዮ ኩልኹም ኣብዚ ቅዱስ አገልግሎት ክትሳተፉ እናደለኽን በቲ ዘሎ ፀገም ምክንያት ክትመፁ ዘይከኣልኩም ዝኾነ ኣብዚ ዘለኹም ምኾንኩም ነቲ ቅድስት ቤተ ክርስቲያን ትህቦ አገልግሎት ብጥብዓት ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን አስበትሁታን ይኽፈልኩም ትብል ንኹሎም በዚ ግዜ እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም نعنا هذا استوعل أمره هيبو مودعتنا يسبقلنا سب كابا في እግዚአብሔር بزوز كل عالم بر بنجرات راي አይነብርኒ ننتزي نبرغت نهوت نفوسي كوننا قدس بيت ክርስቲያን سريعتو አቦታት ዘንበቡልና ናይዚ ቅዳሴ ወንጌላዊ ቅዱስ ማቴዎስ ኣብ ዝጽሐፎ ካብ ምዕራፍ 8 ካብ 23 ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘጎልብባ ኣብቲ ባሕሪ ዓብይ ምንዋፅ ኮነ ንሱ ገና ደቂሱ ነበረ ደቀ መዛሙርቱ ቀሪቦም ጎይታ ይጠፋእና ኣድሕነና እናበሉ ኣተንስእዎ ንሱ ከዓ ኣቶም ጉድላት እምነት ከመይ ከትፈርሁ በሎም ሽዑ ተንሲኡ ንንፋስን ንባሕርን ገንሖ ዓብይ ህድኣት ከዓ ኾነ እቶም ሰብ ከዓ እዚ ንፋስን ባሕርን ዝእዘዝሉስ መን ኮን ይኸውን ኢሎም ኣስተንከሩ ሰማይን ምድርን ክሓልፍ እዩ ኣለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ ኣብዚ ናይ ሎሚ ቅዱስ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 8 ቁጽሪ 26 ዓብይ ህድኣት ኮነ ተንሲኡ ንንፋስን ንባሕርን ገንሖሞ ዓብይ
ህድኣት ከዓ ኮነ እግዚአብሔር ነዚ ዝናወፅ ዘሎ ዓለምና ነዚ ዝናወፅ ዘሎ ከባቢና ነዚ ዝናወፅ ዘሎ ውሽጥና ነዚ ዝናወፅ ዘሎ ልብና ሎሚ ከምኡ ዝመሰለ ዓብዪ ህድኣት ክገብረልና ናይ እግዚአብሔር ቅዱስ ፈቃዱ ይኹነልና እቲ ህድኣት ካበይ ዝመጽእ ደቀ መዛሙርቱ ከዓ ወጎይታ ጠፋእና አድሕነና እናበሉ አተንስእዎ እዩ ተንሲኡ ንንፋስን ንባሕርን ገንሖ ዓብዪ ህድኣት ከዓ ኮነ ስለዚ ካብ መዝሙር ዳዊት ንሎሚ ዝተሰርዐ ምዝርእስትና ዝኸይድ ቀረቡ ሃብየሁ ወያበርህ ለክሙ ናብኡ ቅረቡ እግዚአብሔር ከዓ ኸብርሃልኩም እዩ ቅድሚ እቲ ማዕበል መምጽኡ ጎይታ ኢየሱስ ክርስቶስ ኣብ ጃልባ ኣብታ ጃልባ ነይሩ እዩ ዝቅድሞ የለን እግዚአብሔር ቅድሚ እቲ ጸገም መፍትሒ እዩ ዘዳሉ እግዚአብሔር ኣብ ታሕቲ ናይታ ጃልባ እዩ ደቂሱ ነይሩ እዩ ማዕበል ከይመጸ ከሎ ኣይዘከርዎን ማዕበል ምስ መጸ ዝገብርዎ ምስ ሰኣኑ ግን ወጎይታይ ጠፋእና አድሕነና ኢሎም ናብኡ ቀሪቦም ናብኡ ቀረቡ ሃቢሁ ወያበርህ ለክሙ ናብኡ መቅረቡ ነቲ ጸልመተ ኸብርሃልኩም እዩ ናብኡ መቅረቡ ነቲ ዝኸበደ ኸቕልለልኩም እዩ ናብኡ መቅረቡ ነቲ ዝረሓቐ ቅርበልኩም እዩ ቀረቡ ሃቢሁ ወያበርህ ለክሙ ዝንቱ ነዳይ ጸርሃ ወእግዚአብሔር ሰምዖ እዚ ድኻ ኣእወየ እግዚአብሔር ከዓ ሰምዖ እዩ ህድኣት ኣብ ግዜ ህድኣት ኩሉ እዩ ዝሃድእ ኢሉ እቶም ናይ እግዚአብሔር ሰባት ግን ኣብ ግዜ መከራ ኣብ ግዜ ማዕበል እዮም ዝሃድኡ ከመይ ናብቲ ማዕበል ዘይኮነስ ናብቲ ማዕበላት ዝገንሕ ኣምላኽ ስለ ዝጥምቱ እቶም ናይ እግዚአብሔር ሰባት ኣብ ግዜ መከራ ይሃድኡ እዩ ሰብ መዓስ እዩ ዝሽገር መዓስ እዩ ዝናወፅ ነቲ ማዕበል ዝህድእ ጎይታ ገዲፉ ናብ ማዕበል ክጥምት ከሎ እዩ ንዓና ንትምህርትና እዩ ዝተጻሒፉ ካብ ሰማያ ሰማያት ወሪዱ ካብ ኢየሩሳሌም ንባሕሪ ገሊላ ኸይዱ ኣብታ ጃልባውን ኣብቲ ዝተሓተ ቦታ ምስኣቶም ደቂሱ ነይሩ እዩ ስለዚ ጎይታ ኣሎ ምሳና ኣብዛ ጃልባ ኣሎ ነዚ ማዕበላት ዝገንሕ መድሓኒ ምሳና ኣሎ እንደ ዝብሉ ኣይምተናወፁን ኣይምተረበሹን ነይሮም እግዚአብሔር ዘስተውዕሎ እምሮ ይሃበና ኣብ ዘጸአት ምዕራፍ 14 ቁጽሪ 14 እቶም ህዝቢ ብቅድሚኦም ባሕሪ ብድሕሪኦም ፈርዖን ብየማኖም ጸጋሞም ኣህዛብ ከቢቦሞም ምድሪ ክንዲ ዕንቁ ጸይባቶም ኣብ ዝነበረትሉ ሙሴ ሊቀ ነቢያት ህድእ በሉ እዩ ህድእ በሉ እሞ እግዚአብሔር ከዓይ ክትርእይዎ ኢኹም ስለዚ ኣጠማምታና ከጸብቕ እግዚአብሔር ይርዳኣና እግዚአብሔር ምስተውዓለ ይሃበና ኣብ ቅድሚኡ ከም ዝነበረ ባሕሪ ሙሴ ይፈልጥ እዩ ድሕሪኡ ግብፃውያን ሰረገላ ሰብ ኣፍራስ ደድሕሪኡ ኣርኪቦሞ ከም ዘለዉ ይፈልጥ እዩ ነዚ ኩሉ ዝገንሕ ኣምላኽ ከም ዘለዎ ግን ኣርጊጹ ፈሊጡ እዩ ህድእ በሉ እግዚአብሔር ከዓይ ክትርእይዎ ኢኹም ህድእ በሉ እሞ ድሕሪ ሕጂ ነዞም ግብፃውያን ኣይክትርእይዎምን ኢኹም ህድእ በሉ እግዚአብሔር ከዓይ እዩ ኣብ ርእሲ ሙሴ ከምዚ እንዳበሎም ከሎ ኣብ ርእሲ ሙሴ ስለምንታይ ካብ ግብፂ ውፃኻና ኣብ ምድረ በዳ ከተጥፋኣና ንስትናን ደቅናን ከተጥፋኣና ውባሮት ኮይና ዘይንነብር ስለምንታይ ናብዚ ጭንቂ ናብዚ ሽግር ዝውፂኻና ኢሎሞ ህድእ በሉ እዩ ናይ ሙሴ ዘረባ ህድእ በሉ እግዚአብሔር ከዓይ ክትርእይዎ ኢኹም ስለዚ ህድእ ምስ በሉ እግዚአብሔር ከዓይ ይርእዩ እዚ ህዝቢ ይናወፅ ኣሎ እዚ ህዝቢ ይርበሽ ኣሎ ነዚ ኣነ ዝርእዮ ረድኤትካ ይርኢ የለን ነዚ ህዝቢ ርድኣዮ ኢሉ ናብ እግዚአብሔር ምስ ኣመልከተ እንሆ በትርኻ ኣብ ኢድካ ኣሎ ኢልዎ እግዚአብሔር ንሙሴ በትርኻ ኣብ ኢድካ ኣሎ እቲ በትሪ ኣብ ኢድካ ኣሎ እቲ ስልጣን ኣብ ኢድካ ኣሎ ነቲ ማይ ወዓዮ እሞ ኣብ ክልተ ክምቀል እዩ
لقالات እግዚአብሔር ዝተመስገነ ይሁን እቲ ፈውሲ ኣብ ኢድካ ኣሎ እዩ እግዚአብሔር ንነፍስ ወከፍና መድኃኒትና ኣብ ኢድና ኣሎ እግዚአብሔር ምስተውዓል ይሃበና ኣብ ባሕሪ ስግር ባሕሪ ይኮነን ዘሎ መን የምጻልና ኸይትብሉ ኣብ ሰማይ ኣይኮነን ዘሎ መን የውርደልና ኸይትብሉ እቲ ቃል ኣብ ልብኻን ኣብ ኣፍካን ቀረባኻ እዩ ስለዚ ኣብ ኢድካ ኣሎ እቲ ፈውሲ ነቲ ባሕሪ ህረሞ እቲ ባሕሪ ክምቀል እዩ ስለዚ ኣብቲ መሬት ጸቢብዎም ዝነበረ ብዘስተንክር ተኣምራት ነቲ ባሕሪ ሰጊሮሞ ስለዚ ሊቀ ነቢያት ሙሴ ህድእ በሉ እሞ እግዚአብሔር ከዓይ ክትርእይዎ ኢኹም ዘበና ህድኣት ዘድልዮ ዘመን እዩ ዘበና ምስትውዓል ዘድልዮ ዘመን እዩ ዘመና ጾምን ጸሎትን ዘድልዮ ዘመን እዩ ዘመና ንስሓ ዘድልዮ ዘመን እዩ ዘመና ተግባር ደቂ ሰባት ተሰፊሩ ኣብ ዝወሓዘሉ ናይ እግዚአብሔር ስራሕ ጥራይ ዝንጽበየሉ ግዜ እዩ እግዚአብሔር ዘስተውዕሎ እምሮ ይሃበና ዳዊት ኣብ መዝሙሩ ኣብ ምዕራፍ 46 ቁጽሪ 10 እንታይ ይብል ህድእ በሉ እሞ ኣነ ኣምላኽ ምዃነይ ከተስተውዕሉ ህድእ በሉ ስለዚ ኣብቲ ዝናወፅ ዘሎ ዓለምና ኣብ ውሽጥና ህድኣት ኣብ ስድራና ህድኣት ኣብ ከባቢና ህድኣት ክህሉ እግዚአብሔር ይብህግ ብዙሓት ኣቦታትና ብዛዕባ ህድኣት ብዙሕ መጻሕፍቲ ሒፎም እዮም ሓደ ኣቦ ንደቆም ህድእ በሉ ብዘይ ህድኣት ኣምላኽ ኣይርአን እዩ ብዘይ ህድኣት በረኸት የለን ብዘይ ህድኣት ዓወት የለን ብዘይ ህድኣት ጸጋ የለን እናበሉ ብዙሕ ግዜ ክምህሮም ከለዉ ይርድኦም ኣይነበረን እንተጸምና እንተጸሊና እንተንቢብና እንተገልጊልና ህድኣት ተሪፍና እንታይ ተርፈና ይብሎም ብዘይ ህድኣት ንኣምላኽ ክትርእይዎ ኣይትኽእሉን ኢኹም ህድኡ ከይሃዳእኩም ንኣምላኽ ክትርእይዎ ኣይትኽእሉን ኢኹም ኣይተረዳእናን ምስ በልዎ እቶም ኣቦ ብግብሪ ከረድእዎም ደልዮም ኢሉ ኣብቲ ከባቢኦም ሓደ ቀላይ ነይሩ ስለዚ ከይድኩም ኣብቲ ቀላይ ኣብቲ ውሽጢ ቀላይ እንታይ ከም ዘሎ ዝረኣኹሞ ዘበለ ኣምጽለ ኢሎሞም ከይዶም ኣብቲ ቀላይ ክጥምቱ ከለዉ ኣብቲ ፍጥረት ኣምላኽ ቁርዖብ ድዩ ዓሳ ድዩ እንጅርጅር ድዩ እንስሳታት ኣብቲ ውሽጢ ማይ ሪኦም ናይቲ ኣብ ልዕሊ ገረብ ዘሎ ጽላሎት ኣብቲ ውሽጢ ባሕሪ ናይቲ ገንገም ናይቲ ዒላ ኣብቲ ውሽጢ ባሕሪ ነዚ ኩሉ ምስልታት ሪኦም ኢሉ ሕጂ እምበኣር ንዑናይ እሞ ዞም ደቀይ ሓደ እምኒ ንደርብየሉ ነዚ ቀላይ ኢሎም ሓደ እምኒ ምስ ደርበይሉ ከይድኩም ሕጂ ኣብቲ ቀላይ ዝረኣኹሞ ኣብቲ ውሽጢ ቀላይ ርኢኹም ምፁ ተመሊሶም ናብቲ ቀላይ ክርእዩ እንተደለዩ ክርእዩ ኣይከኣሉን እንታይ ርኢኹም መጺኹም ምስ በልዎም ዋላ ሓንቲ ክንርኢ ከኣልናን ኢሉ እተናኡ ዝነበራ እንቁርዖብ ተናኡ ዝነበራ ውንጅርጅር ትኡ ዝነበሩ ቶማኡ ዝነበሩ ዓሳ እትኡ ዝነበረ ጸላሎት ናይቲ ናበይ ከይዱ ኢሎሞም እቲ ባሕሪ ብምኽንያት ናይቲ ደናጉላይ እናወፅ ስለ ዝነበረ እቲ ባሕሪ ስለ ዘይሃደአ እቲ ማይ ስለ ዘይሃደአ ኣብቲ ውሽጢ ማይ ዘሎ ምስሊ ክንርኢ ኣይከኣልናን ስለዚ ከምዚ ገይሮም ህድኣት ብዘይ ህድኣት ዓወት ከምዘየለ ብዘይ ህድኣት ሞገስ ከምዘየለ ከምዚ ገይሮም ኣረዲኦሞም ስለዚ እቲ ንዓና ዘይሸግረና ናብቲ ሽግርና ጥራይ ስለ ንጥምት ናብቲ መፍትሒ ሽግርና ናብቲ ባሕርን ማዕበላትን ክህድእ ዝኽእል ኣምላኽ ክንጥምት እዩ ቃል ጽሑፍ ዝነግረና ሐዋርያ ቅዱስ ጳውሎስ ኣብ ዕብራውያን ኣብ ሎሚ ዝተነበበልና ምዕራፍ 12 ናብቲ ምእንቲ ብትቅድሚኡ ዘሎ ክብረት ሓጎስ ኢሉ ኣብ መስቀል ሙማት ዝተዓገሰ ንዕኡ ጠምትዎ ምእንቲ ከይትደኽሙን ከይትሕለሉን ነቲ ካብ ሓጥኣን ክንዲዚ ምፅራር ዝተዓገሰ ዘክርዎ ስለዚ ዓብይ ህድኣት ኮነ ቅድሚ እቲ ማዕበል ጎይታ ኢየሱስ ክርስቶስ ኣብታ መርከብ ነይሩ ሕጂ እውን ቅድሚ ዝኾነ ሽግርና ንእግዚአብሔር ቅድሚ ኩሉ ክንገብሮ እዩ ተነጊሩና ተማዒድና ተመኺርና ዘለና ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ እትደልይዎ ዘበለ ኩሉ ውሰኸልኩም
فوسي تدليهم فوسي بركة تدليهم بركة عوت تدليهم عوت موجس تدليهم موجس قدسنا تدليهم قدسنا قدم كل جن منجست أملاخن تكون دليو التدلي وزبل كله أكوهابكم حواريات قدم قويتا نتمعبل سلس سرعو قدم ناب قويتا متماتهم ناب تمعبل سلس تماتي يومه اتمعبل زي سقروا مخانم تملي سوم يوم نقويتا أتنسيهم طفأنا إلومي لذي لومي شجرنا زهد معبلنا زهد حتياتنا زهد سقمنا زهد كلن تنانا زهد مسانا علو أوشنا اللومو ناو خنتمت እግዚአብሔር አይንተ ልቦናና ይኽፈተልና እዲልኩም ስለሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዘወረደ ሕጂ እውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس قدوس ومنفس قدوس ምስጋና ይሁነው መድኃኔ ክርስቶስ መድኃኔ ክርስቶስ በስም ቅዱስና በንጹሕ ሕሊና بنصح لنا أبزريا مقدس كان نركبالونا بدت بيتليم تمكت يرانوس تمكت يرانوس ሃይማኖት ተዋህዶ ድኅነት ሥጋ ነፍስ ድኅነት ሥጋ ነፍስ ብቻ ኩሉ ዓለም መስዋዕተ ድኅነትና መስዋዕተ ድኅነትና ክርስቶስ ቃል አምላክ ፋሲካና ታበይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ረዳና ባዕልኻ ረዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና የሕይወትን ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ኦሜጋ አልፋ ስምዓኒ ናብ ጸሎት ያቕልብ ስቓይ ትበል ኣተይ እግዚኦ ስምዓኒ ናብ ጸሎት ያቕልብ ስቓይ ትበል ኣተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሉ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሉ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ
እንተ ጠመድካዮ ኢየሱስ ኣብ መስቀሉ ትድሕኒ ካብ እቲ ቁስሉ እንተ ጠመድካዮ ኢየሱስ ኣብ መስቀሉ ትድሕኒ ካብ እቲ ቁስሉ እግዚአብሔር ሲረኸይ ሓይለይ መናገፍይ ኣምላኸይ ዝዓድመሉ ፀግዐይ ዋልታይ ቀሪ ምድሓነይ እግዚአብሔር ሓይለይ የፍቅረካ እየ እግዚአብሔር ሲረኸይ ሓይለይ መናገፍይ ኣምላኸይ ዝዓድመሉ ፀግዐይ ዋልታይ ቀሪ ምድሓነይ እግዚአብሔር ሓይለይ የፍቅረካ እየ እግዚአብሔር ዝኸውሐይ ዕርደይ መናገፍይ ኣምላኸይ ዝዓድመሉ ፀግዐይ ዋልታይ ቀሪ ምድሓነይ እግዚአብሔር ሓይለይ የፍቅረካ እየ እግዚአብሔር ዝኸውዐይ ዕርደይ መናገፍይ ኣምላኸይ ዝዓድመሉ ፀግዐይ ዋልታይ ቀሪ ምድሓነይ ዘለኹም ምዃንኩም መራኸቢ ብዙሃን ካታተሉ ዘለኹም ኣቦታት ኣዴታት ኣሕዋት ኣሓት ከመይ ሓዲርኩም ሰላም እግዚኣብሔር ኣብ ዘለኹሞ ንዓኻትኩም ይኹን ዝማሬና ዝማሬ መላእኽቲ ተቐበለ እግዚኣብሔር ኣምላኽና ይቀበለልና ነቦና ኣቦይ መርጌታ ድማ ቃለ ህይወት የስምዓልና ሰሚዕና ኣብ ክንዲ ሓደ 30 60 ሚእቲ ሰናይ ፍረ ክንፈሪ ድማ እግዚኣብሔር ይሓግዘና ናይ ብሓቂ እቲ ኣቦና ክምህሩና ዝፀንሑ ዓቢ ህድኣት ኮነ ደስ እብል እቲ ቃል ልዕሊ እዚ ግዜ እዚ ድማ ህድኣት እንደልየሉ ግዜ ዋላ ሓደ የለን ዓለም ብሕማም ኮረና ዓለም እተፈላለየ ነገር ከም ሓንቲ ገዛ ኮይና ህድኣት ስኢና ህወኸሉ እናወፀሉ ዘላ ግዜ እሞ ከምቲ ማዕበል
ምስ ሓየሎም ኣብቲ ባሕሪ ድማ ዓብ ህድኣት ዝገበረ ኣምላኽና ሎሚ ድማ ንዓለም ህድኣት ይሃበልና ብፍላይ ድማ ንሕና ከም ህዝቢ ኣብ ጎረቤትና ዘይኮነ ዘሎ ተሓዊ ህዝብና ኣብ ከተማ ከሎ ብሚሳኤል ህድኣት ሲኢኑ ከም ዘሎ ንሪኦ ንሰምዖ ዘለና እዩ እሞ እግዚኣብሔር ከህድኣልና እግዚኣብሔር ከቑርረልና እግዚኣብሔር ድማ ሰላም ክህበና ነቲ ዓብ ህድኣት ዝገበረ እግዚኣብሔር ኣምላኽና ህድኣትካ ንደልለና ሰላምካ ንደሊ ኣለና ድማ ክንብሎ ይግባአና እግዚኣብሔር ኣምላኽና ቀደም ጥራሕ ኣይኮነን ይህድእ ነይሩ ሕጂ እውን ይህድእ እዩ ዓቢ ህድኣት ኮነ ሰብ ትማሊ ታሪኽ ምስ ገበረ ሎሚ ኣይደግምን እዩ እግዚኣብሔር ግና ትማሊ ገብር ሎሚ ገብር ዘለዓለም ዓለም ድማ ዝገብር ኣምላኽ እሞ ዓቢ ህድኣት ኮነ እታ ቃል እሞ ንሓዛ ንየማን ንጸጋም ንድሕሪት ንቕድሚት ተጠመትና ሎሚ እንሪእሉ ህድኣት እንሰምዖ ናይ ህድኣት ቃል ዋላ ሓደ የለን ኣብ ዓለም እሞ ንዓለም ኩሉ እግዚኣብሔር ኣምላኽና ዓብ ህድኣት ክገብረላ ንህዝብና ንጎራብትና ድማ ዓብ ህድኣት ክገብረልና ለምንታይ ክንገብር ይግባአና ክንጽሊ ይግባአና እተን ኣቦና ዝጠቐስልና ጥቕሲ ከም 430 ዓመት ኣብ ባርነት ዝነበሩ እስራኤላውያን እግዚኣብሔር ንሙሴ ልኢኹ ካብ ኢድ ግብፃውያን ምስ ኣውፅኦም ኣብቲ ባሕሪ ብቕድሚኦም ምጸንሖም ምስ ሙሴኦም ጫቕ ኢሎም ሙሴ ግን እንታይ ኢልዎም ኣብ ዘጸአት 14:13 እዞም ሎሚ ትርእይዎም ዘለኹም ግብፃውያን ዘለዓለም ኣይትርእይዎምን ኢኹም እሞ እንታይ በሉ ህድእ በሉ ኢልዎም እዚ እንሰምዖ ዘለና ኩሉ ሕማቕ ነገር ድማ ድሕሪ ደጊም ኣይትርእይዎን ኢኹም ምእንቲ እግዚኣብሔር ኢሉ ከህድኣልና ንእግዚኣብሔር ክንልምን ይግባአና እታ መዝሙር ዳዊት ኣቦና መዝሙር 46 ፍቕዲ 10 ንኹናትሲ መወዳእታ ይገብረሉ ምስ በለ ቅጽል ኣቢሉ ድማ እንታይ ኢሉ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ደምኮ ዘስተብህል ይጠፊኡ ንርኢ ኣለና ዕውራት ኮይና ሰማዕ ኣለና ጸማማት ኮይና ልብለና ግና ደንቂርና ኣሎና እሞ ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ ዓቢ ህድኣት ኮነ እግዚኣብሔር ህድኣት ይግበረልና ዝንሰምዖ ዘለና የቑረረልና የኣኽለኩም ድማ ይበለና ክሶ ሲዒሩ ክሶ ተሳዒሩ ይኮነን ህድኣት ክመጽእ ህድኣት ካብ ኣምላኽ እዩ ጽባሕ እኮ መርዳእ ኣሎ ጽባሕ እኮ ዳስ ሓደን ክንርኢ ኢና ግን ካልእ ኢና ንዕልል ዘለና ሎሚ ግን ካልእ ኢና ንዛረብ ዘለና ሎሚ እግዚኣብሔር ከህድኣልና ዓብ ህድኣት ኮነ ዝብል ናይ ተስፋ ቃል ኣቦና ምሂሮም ንኦም እሞ ከም ቃሉ ኣምላኽና ድማ ይግበረልና ከም ኩሎም በብግዚኡ ኣብ ርሑቕን ኣብ ቀረባን ኮንኩም በኣካል እናመጻኹም ብቸክ ኢሜይል እናለኣኩም ብኦንላይን እናኸፈልኩም ድማ ገንዘብኩም ንመድሃኒ ዓለም ትህብዎ ዘለኹም እግዚኣብሔር ኣብዚሑ ይሃብኩም ኣብ ዓንደ ወርቁ ይጽሓፈልኩም በዚ ግዜ ኮረናስ ዝዓቢ ገዛ ሕጅኩምሲ እንታይ ትገብሩ ኣለኹም ኢሎም ብዙሓት ብደገ ሽገሩ እዮም
كل جزء جنا حنت قال لهنا تقالنا أنت مدهاني عالم هابتاميو إنا نبل مخنياتو دخائيو أي نبلون إنا مدهاني عالم هابتام سلزخونا دما يا بيهر أيحفرنان يا بيهر مزفتنا يساقرنا اللمو أببيتكم كونكم ولاكو أقرنا تيمتس صباحكم كودون دينا بيت كريستيان زخفل اللوو بيت كريستيان دما وصع اللوو إلكم كم عقمكم الأخو زلكم أبتك زي أبيهر ذهبكم يا أبيهر أبزي نعدمان نتعنا أب سماي دما نصدقي منقص السماي يقصر لكم أبت زي حلف سماوي منقص دما يصحف لكم زي حليفو نبرلنا نعللو دما أبت حدش بيت كلنا مسقانا نعملخو ننسحا قربان مزمور دما يا أبيهر أب حصير جزية كأخا خبرنا دما سناي فقادو يخنلنا كله جابير أملاخنا مسقانا يبصحيو عونا دكتور حبريتا اللومو حبريتا مسودة بصلوات كن عصينا المسقانا نأملاخ يكون كما يحاديركم كما يكنيكم لعول እግዚአብሔር ዝተመስገነ ይኹን ኣብ ሰሙን እዚ ኣብ ኦንላይን ታሽም ደበልኩምና ሓንቲ ሓፍትና ናይ 20 ኢላ 100 ቅርሺ ኣዳሁና ናይ ዓመታዊ ናይ ኣባልነት ኢሉ 600 ቅርሺ ሓንቲ ሓፍትና ሞባይላ 70 ቅርሺ 20 ኢላ ሶሪ 20 ኢላ 70 ቅርሺ ሓደ ስድራ ብዘል ዝመፀና ናይ موبايلهم ناي أبالنا تيلهم شديش ميتين حمسان قرشي أنت حفتنا 20 إلى 600 قرشي هذا حونا ناي ورحو كفليتيلو 5 قرشي تغلالا 3 أبزون بأكل ببوستان كأدمتنا أنتي حفتنا عندنا قدست دنجل مريم عداد سين محصنا كي الله وندك إرتراك أف دجوج زلوا أبجزهم ملاسلنا نسمعتنا تقبل يوم مس ودخي نهزبنا حلولنا سلامكم مهرتكم فنولنا نديتات أيتم بعيان نسمعتات أيترسعيهم قدوس ميكائيلك ملاختي نمحصنا كا ندك إرتراك كل ما أخلهم نقولهم أبوج زدفهم زلوا يعبلهم بتصلتك بحدقتك أيتقاد فنايلا موبايلا 100 قرشي هباتنا له نا هذا حونا ناي موبايلو 100 قرشي أنتي ناي محبر تصفى ناي جروب حموش تديم 4 مثلني 4 دين هيوتا 4 ناي أزي كورسز قبل أوزنا برا أيضا جروب زينكا شحن 200 حجي لما أنت مزينا هذا حونا ناكل تعامت ورحاوي فليت 900 قرشي ناي مسرحي ناي زي سايد ووك ويك اب زي بز صرقيا زي حماق زنبرر يخمو تخونو حجي تمحايشو زلو نعو زواصو حواتنا خالو ابوها 500 قرشي تغلالا شحن 400 قرشي انت اده لو مستقبلا زلو ناي موبايلن 300 قرشي انتي كابزوم لو مستقبلو سدرا 100 قرشي موبا كابزن لومي زفتحو زلو سدرا 300 قرشي موبا قال عزيز مزلو سوني سولوس تعامتاوي ناي هياب سولوس زبهاليو فايبر كواسا يدلكم الله سدينا لكم لنا نخلو شير كنقبرو بستخالنا متن بزحا سبات انت تخافيلنا
ናይ ዓመታዊ ክፍሊትና ድዩ መብፅዓ ዘለና ድዩ ዝኾነ ንቤተክርስትያን ሞባእ ንኸፍሎ ድዩ እታ 8 ሶሉስ እንተጌርናያ ዕፅፊ ኮይና ትመፅእ ማለት እዩ 8 ሓደ ደቂቕ እንተሓሊፋ ዳርጋ 7 ሚልዮን እዮም ዝህቡና ሙሉእ ዓለም ኣብ ዓለም ከዓ ዳርጋ 7 ቢልዮን ሰብ እዩ ዘሎ ኩሉ ዝጫረቶ ቀልጢፍና እንተጌርናዮ ብዙሓት ሰባት ከዓ ብሓንሳብ እንተጌርና ንመድሃኒ ዓለም ዕፅፊ ኮይኑ መፆ ማለት እዩ እሞ ኩላትና ብዝከኣለና ናትና ጌርናስ ካልኦት ከዓ ተዳልዮም ንክገብሩ ልክ 8 ንግሆ እንተጌርናዮ እቲ መባእ ንህቦ ዕፅፊ ኮይኑ ንመድሃኒ ዓለም መፅእ እቲ ኩሉ ንገብሮ ኩሉ ሲ ዕፅፊ ኮይኑ ዝመፅእ እሞ ን10 ሰባት እንተሂበ ኣነስ ተሰዲደስ 10 ዕፅፊ ኮይኑ ንመድሃኒ ዓለም መፅእ ኣሎ እሞ እዚ ብጣዕሚ ሓጋዚ እዩ ዝሓለፈ 2 ዓመታት ዳርጋ 190,000 እዩ ኣታዊ ኮይኑ ብዝተፈላለየ መገዲ ማለት እዩ ገሊኡ ንሞባእ ገሊኡ መብፅዓ ዝነበሮ ናይ ዓመታዊ ናይ ገዛ መስርሒ ናይ ኩሉ ዝኾነሲ ብኡ ገይሩ ይመፅዩ ዳርጋ 190,000 ቶታል መፅዩ ግን ካብኡ ከዓ ኦፍ ኮርስ ተመለሰውና ኣሎ ማለት እዩ እሞ ኣብዚኣ እንታይ እቲ ዝሕግዝ ኣብ ክልቲኡ ዓመት ግን ዝረኸብናዮ ካብ ፌስቡክ ጠቕላላ 9,000 ድዩ ገለ ዝኸውን ማለት እዩ ክንዲ እቲ 190,000 ዘውፀት ወዲ ቤተክርስትያን ሲ ዝረኸብናዮ ካብ ፌስቡክ ግን 9,000 ቢካዝ እቶም ካልኦት ተቐድሙና ስለ ደለዉ ማለት እዩ እሞ ኣብዚኣ ኩላትና ንተሓጋገዝ ቀልጢፍና እንተጌርናዮ ኣብታ ሰዓታ ተዳሊና ፀኒሕና ሽዓ እንተጠዊዕናያ ቀዲምና እንተጌርናዮን ኣይሕሰበልናን እዩ 59 ሰከንድ እንተእትያ ኣይትሰርሕን እያ ስለዚ ልክ ኣብታ 8 እንተኮይና ግን ምስቲ ዓለም ዝማቐሎ ዘሎ ንማቐል ማለት እዩ እሞ ኣምላኽ ይሓግዘና ሰናይ ሰንበት ይግበረልና ይቐኒየለይ ድሕሪ ሻሂ ድሕሪ ምስተወድእ ካብዚ ሻሂ ኣብቲ ኣፍ ደገ ክቐርቡልናዮም ከምዛ ኣብዚኣ ዘለና ተሰሪዕናያ ዘለና ርሕቐትና እንዳሓለና እንተወፂና እቲ ክመፅእ ዝኽእል ነገራት ኩሉ እንከላኸሎ ኢና እሞ ኣብኣ እውን ተሓባበሩና ይቐኒየለይ ሶሪ ከሊፈኩም ኣባሻ ኣድነኑ ኣርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ ጌታ ህዝብኻ ድሕን ርስትኻ ባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ጌታ ህዝብኻ ድሕን ርስትኻ ባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ጌታ ህዝብኻ ድሕን ርስትኻ ባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ብክብር ደም ሓደ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተክርስትያን ክሓልዋ ነገስታትን መኳንንትን ካህናትን ምእመናንን ቅዱስ ህዝብን ህዘብን معقبت كون تبع هاي بتخرسيان كحلوا بزقدس بيتكرسيان زياد متأخم زتأكبكم زتقبكم زتسألهم قدس قد بلعهم كبر دم خاصتهم بفتة مزفتة حتى تنتقبلكم من كملكوت من دم ودم حق صراحة يسوع كريستوس ودك زي أبير تعوت ود مريم دنقل أهلنا نتهدي بنقل ناس قاعدهم تبز حلفي محاركم بزمت هاي حلهم فافون منفس قدس كما صراحة تفتحكم يوم حرنا كريستوس نبل عسر توكلت يوم حرنا كريستوس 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 إذا حلفي محاركم بزمت هاي حلهم بافون منفس قدس كما صراحة تفتحكم من تقدسنا مريم حرنا كريستوس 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 تقدسنا مريم حرنا كريستوس من تقدسنا مريم حرنا كريستوس فبهر هالو
ምስላ ኩልከ እግዚአብሔር ባሮቱ ይባርከና ዘተቀበልና ያስጉድ ምን ሕገት ኃጢአት ዘመንና ኩሉ ኃይል ሰላም መስለክ ዘጠናበና ምሕረት መለት በረከት ቅዱስ ጋር አሁን ተበለና ካኩሉ ኹባራ አለና ናኩሉ ኹባራ ዘላጋ ተምረና ቅዱስ ስጉድ ክብር ደህና ብረው ነሳይነ ወወተረከብነ ባይመሰሉ ለኢየሱስ ክርስቶስ መንፈስ ቅዱስ በሰላም ምምፃና ናብ ቅዱስ ቦታ ካብ ሰላም ዝግበርካ ጎይታን እና ቤትና ምእታውና ድማ ሰላም ግበረልና ኦ ጎይታ ኣብ ርሑቕና ኣብ ቀረባና ኣብ ዘለና ኮይና ናባኻ ነመንቃዓረር ዘለና ድማ ጸሎት ምባሮትካ ሰብኡትን ኣንስትን ክትቅበል እግዚአብሔር ኣምላኽና ንልምነካ ኣለና ኦ ጎይታ ንስኻ ማእኸልናኹን እሞ ነቲ ኩሉ ዝህቡኸና ዘሎ ማዕበልካ ከተህዳልና ድማ ኦ ጎይታ ንኩሕኩሓካ ኣለና ኩሓኩሑ ክትረኽቡ ለምን ክወሃበኩም ድለይ ክትረኽቡ ኢልካና ኢኻ እሞ ኦ ጎይታ ብዛት ሰዓት ሰላም ንደሊ ኣለና ኩናት ክጠፍኣልና ንብዓት ክድረስ እግዚአብሔር ኣምላኽና ሞት መንእሰያትን ዕሸላትን ከብቅዕ እግዚአብሔር ኣምላኽ ንልምነካ ኣለና ብቅድሚትን ብድሕሪትን ብውሽጥን ብደገን እግዚአብሔር ኣምላኽና ሞትና በዚሑ ሓዘንና መሪሩ እሞ እግዚአብሔር ኣምላኽ ወሰመረትካ ክትዕወልና ንዛዚኻ ከተፍሰልና ንልምነካ ኣለና እግዚአብሔር ኣምላኽና እወ ካባና ሪሕቕካ ናባኻ ከይንጥምት ናባኻ ብርሃን ከይኮነልና ንሕና እውን እግዚአብሔር ኣምላኽና ኣብ ምፍልላይን ኣብ ሓሶትን ኣብ ምውንጃልን ኣብ ምክሳስን ነንሕድሕድና ፀሓይ ዓሪብና እሞ እግዚአብሔር ኣምላኽና እዚ ካብ ልብና ክወፅእ እዚ ካብ ውሽጥና ክርሕቕ እግዚአብሔር ብርሃንካ ከተብርሃልና ንልምነካ ኣለና እንሆ ንዓፅደሎና ፍሪኡ ሞትን ጥፍኣትን ይድዓመፅቲ እግዚአብሔር ኣምላኽና ናባና ክዋጠጡ ከለዉ ንሕና ድማ ብዝጠቅምን ብዘይጠቅምን ክንፈላለየ ከንቱ ኮይና ተሪፍና ኣለና እሞ እዚ ኣቕለኩም ክትብለና ንልምነካ ኣለና ኦ ጎይታ ከምቶም ባሮትካ ብልማን ኣዴና ቅድስት ድንግል ማርያም ተለመነና ንብዓት ኣዴና ድረስ ዝበለቶ እግዚአብሔር ኣምላኽና እወ ስለቲ ቅዱስ ስምካ ኢልካ ስለቲ መሓሪ ባህሪኻ ኢልካ ብምሕረትካ ጥምተና እምበር ንሕናስ ጎደሎ እምነት እግዚአብሔር ኣምላኽና ክፍኣት ግብሪ ኢና እሞ ናብ ግብሪ ሓጢኣት ናይትጠምት እግዚአብሔር ኣምላኽና ወሰመረትካ ክዓወልና ይድዓመፅ ተሓዘልና ስለ ህዝቦምን ስለ ሃገሮም ኢሎም በጃነ ዝሓለፉ ኣሕዋትናን ሓትናን ኣየታትናን ደሞም ቅድሪ እግዚአብሔር ኣምላኽና ብመስዋእቶም ሰላም ክትገብረልና ሰናይ ጉርብትና ምስ ኣሕዋትና ብሰላም ክንነብር እምበር ዘለኣለም ኣብ ህይወት ክንነብር ኣይትሕደገና እግዚአብሔር ኣምላኽና ኦ ጎይታ ኣዴና ቅድስት ድንግል ማርያም ረድኤት ናይ ቅዱስ ሚካኤልን ኣይትፈለየና እግዚአብሔር ኣምላኽና መላእኽትኻ መላእኽቲ ምሕረት ኣብ ዙርያና ስፍር እግዚአብሔር ኣምላኽና እቲ ድኻ እቲ ድኹም ዝፀዋዓካ ከም ዝረዳእኻዮ ሕጂ እውን እግዚአብሔር ኣምላኽና ካብ ኩሉ ትዕቢትና ወዲቕና ካብ ኩሉ ትምክሕትና ወዲቕና ናባኻ ናብ ኩሉ ንትኽእል ኣምላኽ ንልምነካ ኣለና ረድኤትካ ፍስሰልና እቶም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ፈቐዱ ኺናትን ብህውከትን ዝሃድሙ ዘለዉ ድማ ጽላልካ ውድቐሎም ንስኻ ህያው ኣምላኽ ኢኻ እሞ እግዚአብሔር ኣምላኽና ኣብ ምድርና ብዙሕ መከራን ብዙሕ ስቃይን ብዙሕ ክፋእን ኣሎ እሞ እግዚአብሔር ኣምላኽ ፈውስኻ ክዓወልና እግዚአብሔር ኣምላኽ ለዝሞቱ ነብሳት ገብረ እግዚአብሔር ሃብተ ማርያም ተክለ ሃይማኖት ወለተ ሚካኤል ተወልደ መድህን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ሐዋርያት ዝማርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ዝበደሉና በደሎን ክዝሓደግና ብሎሰናብሰና ሕደገልና ካብ ክፉ ኣድሕነና እምበር ፈተና ኣይተእትወና ኃይልን ክብርን ንዘላለም ናትካ እሞ ኣሜን
وأتينا وأوزت يا على مريم من أجل قدس جبريل ملاك سلام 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 لك لدنجل ناخي دنجل مسجاه دنجل يا دنجل እግዚአብሔር ጽዋት ቤታ ሰራዊት ሰላም ለኩለኹን ስኺኻ በንስብርኽቲ ብረማሕተንኩም ርኺ ወምልእተ ጸጋ እግዚአብሔር ምሳኺ እዩ ወፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን